يا مريم من هاي قدوس جبريل ملا سلام تا سلام لك لخو إحنا خدنجليخي بسجاخون دنجليخي أدي جابير تبعت قويتا سراوي سلام لك لخو نسخة كوانس برختيخي فركر سخون برغي أوم لتزقى جابير مساخي أوفيس تدس والكي حاتياتنا خسري لنا نفتو ودغ إيس كرسوس من تانا محرات لمن لنا أمين إشار قورة صحابة بدي أقول እሺ እዛ ዩቲዩብ ቪዲዮን ሃበር ፐርሚሽን ኢላትንስ ካልኣይ ግዜ ደግም ኣለኹ إذا ساعات زي من بارسجا قويتانا إيس كرسوس أما خبر ما فصمت ساعات معلتنيا كمون دك أسام سالمة سلا زخنا كم مودعتا جزي عد ما سبت قصر ناي مسجانا صلوت سناي نجار نكبر لنا يقرب حالي زي أبي ربون قويتنا ملقنا مدحنا إيس كرسوس نمسكون لنا سويرنا ردي إنني حلونا نغرب إننا تقبلنا أنت معك بنا نتنا ساعات زي أونا بتحنا أي حجوم بذا قدس على زيان كل زمني وتنام بفسم سلام حلونا كل زحجة بيرام لقنا ندمنا لنا وقويتانا جابير كل تحزابون قويتنا ملقنا مدحنا يسكرسوس لعلو كل قبرين من تقول قبرنا وش كل قبرنا مسكنا كلنا سلا سور كنا نزردا كنا نزحل كنا نبخون سلا زقرب كنا نتقبل كنا سلا زعوب كنا زتنا كنا ساعات جاون سلا زبصح كنا نمسكنا كا وقويتا يقرب لنا ومفكر سب سلا زند من كلنا كم حرت كون دللنا إذا قدس على زيان كل زمن وتنان نعقب فراب بسم سلامكم بسم عبنا كل قناتن كل مكران حبون قرن زغان كل قبر سيطانن مخرخوف عسوات من لعل سلام أبويتا كبيرح كل حزب خاونا رح كابدري عبزز لنا يبطاونا رح نتعمل زحيشن أزلنا تمنى نكرويتم كل حيل سلام كرقد سلطان زحاب كنا نسوا خمها كل غفاء دخلنا ولا هنا نبرنا فتنا يتأتونا عدو الدقاقتنا مدخنا بدحنا يسكر سس من تفقر سبيل بزقوبر محرات نقرتان شغا معرم حوم زغن منفس قدسن سقانا نصنعتن كبرن بؤزل لك من كل سعن نزل علم أمين نين استحام مزمور حمسان حدن وأملا كم سالخا محرني كم تعبير راغا أبساي دمسس كواسا يتصبك حتصبني كم حاتياتوي ناتريني أنا أبساي فلت ألخمو حاتياتي كل جزيب قد مأيو مزربا خاص عدد فردغان صحون كاتر كبسي أنا نأخاطر بدلكو أبقني خاكي قبركو نهو بأبسات ولدكو نيك أب حاتيات أنستني أنا حق أوشتي قاتل اليو أب حبو أنتم محرني أنت غصاري سمع الزات ريني كبرتو صعلو سبني تنزغت كتكاين عصمت حقوس أصبحتان حقوسنا اسمعني قد كهاب حتياتي كولو نبزل لعبو سايون دمسسو وعملاق صوري لبفتر اللي كنا منفس كاوش تحدث كاب قد كاي دربيني كلس منفس كاي تقدفني حقوس مدحان كامل أسلي فقادنيا منفس تقدفني مقد خان مفرس خمرم إيه حتى أنا بخاكم لسيوم وعملاق مدحاني كاودا دم عندك فني لساني نسألك حالي الكتب له إياه ويتها أفي مسقانا خنا قرصنا فريق فت مسوات بهاب بلكاني تزي كون اسمه قرب كل كانري مسوات مرارايتو غوني خامو مسوات أملاخ سور منفسيو وأملاخ نسورن كت لبايتو نغوني خا نسيم تصق سناي قبر الله مكات يطير رسالة وندق شو موسات صدقي بزحر مسواتي وملء مسوات بحق بلكايو شو عم مسوي خا أروح قرب الكايوم هللويا صلوت كزير قاس نكرسون قسين أملاخين مسقانا قرب له حتياتيك حد قال لك علم ኣቦና ብመልአከ ሰላም መዝሙር ዳዊት መበል 130 ክትጽልዩልና ሓውና መምህር ተኽሉ መዝሙር ዳዊት መበል 131 ማማ ፍሮዌኒ መዝሙር ዳዊት መበል 132 ማማ ተርሓስ ነጻ ተሃሊኺ መዝሙር ዳዊት መበል 133 ክትጽልዩልና أما قد يقدر لكم ساعة أخو خدتها كلها جاب قريبا እሺ መዝሙር ዳዊት 130 سنوح كنت سنوح كم تقول سيدها برسياب جميع جماعة نبت زفر لبس زور زابير أبا برخي نباخران سيرين زورت اللي هرموني هالليلويا أبونا بملعك سلام مزمور داويت مبل 130 شوعاتن حاونا ممر تغلو مزمور داويت مبل 130 شومنتن ماما فرويني مزمور داويت مبل 240 حدن
أبونا بملأك السلام مزمور داويت مبل 242 حاونا ممر تغلو مزمور داويت مبل 246 أنا مزمور داويت مبل 247 كتصليه ماما فرويني مزمور داويت مبل 248 عاول كتصلي لنا እሺ ዲያቆን أجيها تنبع هو أباش معبون هذا أملاك أمين مزمور داويت 248 هللويا እግዚአብሔር ካብ ሰማይ አመስግንዎ ኣብ ኣርያም አመስግንዎ ኩሎም መላእክቱ አመስግንዎ ዘለኹም ሰራዊት አመስግንዎ ኣትን ፀሓይን ወርሕን አመስግኖ ኣቱም ብሩሃት ከዋኽብቲ አመስግንዎ ኣቱም ናይ ሰማይ ሰማያት ኣብ ልዕሊ ሰማያት ዘለኹም ማያት አመስግንዎ ንሱ ኣዚዙ ተፈጢሮም እዩ እሞ ስም እግዚአብሔር ነመስግንዎ ዘለዓለም ዓለም ኣቆምዎ ዘይሓልፍ ሕጊ ከዓ ሃቦም እግዚአብሔር ካብ ምድሪ አመስግንዎ ኣቱም ገበላት ባሕሪ መዓሞቕ ኩልኹም ኣቱም ሓውን በረድን ኣስሓይታን ግመን ቃሉ ተስፍልጥ ህቦብላን ኣቱም ማኽራናት ኩራብቲ ኩልኹም ፈረይቲ ኣእዋምን ፅሕታትን ኩልኹም ኣራዊት ኩላትኩም እንስሳ ለመም እትብሉ ዘፈርቲ ኣዕዋፍን ነገስታት ምድሪ ኩላትኩም ኣህዛብ መሳፍንቲ ኩላትኩም ፈረድቲ ምድሪ ኣግባዝ ጉራዙት ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርሙ ኣብ ልዕሊ ሰማያት ምድሪ እዩ እሞ ስም እግዚአብሔር አመስግንዎ ንህዝቡ ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዘቕረቦ ህዝቢ የመስግኑ ኣሎ ሃሌሉያ ስለ ቃላቱ ኣምላክ ክበር ይመስገን ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 እንሆ ድማ ኢየሩሳሌም ስምዖን ዝበሃል ሰብኣይ ነበረ السبعي صادق نعملاق زفرح مصنع اسرائيل نصب نبره منفس قدس ما نبره نتمسك جابير كيرايو موت كم زير ادماب منفس قدس سغلي صلو نبره منفس كان بيت المقدس مسول ودرت يسوع حسان كم سرعات قبر لمساته وسمان دماوي دحوفن املاكم كم زنا بلبارخو وغيتاي نتنازا مغلاص برهان هزخا اسرائيل كبرت خون اب قدم كله زدالقا يوم دحنك عينتي كبراياس እጅኸም ዘረባኻን ባሪኻ በሰላም ተፋን ወኢኻበለ ምስጋናን እግዚአብሔር አምላክ ይሁን አሜን ኦ ክርስቶስ አምላክና ምሰራ በኻን መንፈስ ቅዱስን በመን ኩሉ ሰዓት እንሰግደል ካለና አሜን አሜን መምህር ሳራ ካብ ክፍልታት ጸሎት እንሆ ኣብ ቅድሚት ቁንዕ ፈራድ ክቆም ተዳልየ ኣለኹ ሰላም ቤተሰብ መድኃኔዓለም ቴንኪዩ እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ቅኑዕ ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ ግን ነፍሴ ገና ኣብ መሬት ነብሪ ካብ ሃለኹስ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ገሃነሞን ዘመስግኖ የልቦን እሞ ኣብ ካብ ቅዱስ ትህኪት ተንሲእኪ ናብ መድህንኪ ብንስሓ ኦ ኣምላኸ መሐረንን ኣድህነንን እንዳበልኪ ተማህፀኒ ስብሃት ለአብ ወወልድ ወመንፈስ ቅዱስ አሜን ማማ ፍሮይን መዋል ሰብ ዘይውዳእ እሺ ዲያቆን መዋል ሰብ ዘይውዳእ እዚ ዓለም እዚ ዘለዓለም ዝነብር እንተዝኸውንስ ነፍሰይ ንጹር ዝኾነ ምክንያት መሃለወኪ ነይሩ ግንከ እቲ ጽያፍ ዝኾነ ተግባራትኪ እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ቀላይ ኣብ ዓራት ሓጢኣት ተጸጢሕኪ ኣብቲ ሸለልተነት ከዳዕ ስጋኺ ኮለኺ እንታይ እዩ ትብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርህ ፍርድኻን ስንብድን ነቲ ዘለዓለማዊ ፍርድኻ እምብርከኽን በቲ መለከታዊ ነጸብራቕ ብርሃንካ ንቀጥቅጥ ኣለኹ ኣነ ሕሱም ድንስ ኣብ ዓራት ደቂሰ ዘለኹ ኣብ ህይወተይ እውን ዘይ ቅዱስ ዝኾንኩ ናይቲ ተቐባሊ ቀረፅ ኣብነት ብምውሳድ
أفلبنا وعكو أملا أنا جمني أيامه يقضي بالله يقول الله يزني وزلتني العالم عالم آمين آمين حاونا ممر تخلو أنت تدنقل ونصحت دنقلنا باريختي تقلطف رديئت ጽላል ክዘርግሒ ነቲ ኣብ ሕልናይ ከም ማዕበል ዝገባጠል ክፉእ ሓሳባተይ ከባርሕ እዩ ነታ ሕምምቲ ነፍሰይ ብኸንትነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕሓን ኣበገስ እያ ምክንያቱ ንስኺ ከኣሊትን ምሕረት እትልምንን ኣላይትን ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ أبونا بمرجيتا أو جيتا بزالت زيانا عمو بزي حتيات كن حد حلونا أو جيتا بزالت زيانا عمو بزي حتيات كن حد حلونا أو أملاك أبوتاتنا نسخة بروخيخا برخت كعزي بزحي قدس سمكاو النزل عالم كبر زمال أيو أمين أو جيتا خمتا بخات وكلنا يوزلنا محرتك خمت وخنلنا أعين تخلون عخاي صبيا اللوا نسخة أب وانو مقبت هبهم وأملاخنا المدحنينان وتصفى الله وسنات مدرس معنا وقويتا نسخة إخا خابز عليت زنزل ألم تدحننا تعقبنا أمين وقويتا بروخي خام مفردها مهارني وقويتا بروخي خام محاكنت كاردعني وقويتا بروخي خام مخبرها برحلي وقويتا محرد كان زل عالم ينبر وقويتا عين تكبار إيدكا كاولدو ناولدو معقوبي سلزخون كايتن ساقني وقويتاي نعخا بدي ليمو محرن النفسي أدحنا ناول كسر الله وقويتاي أبخاتو وكيل اللخمو أدحنني فقد كاخ قبر كامهرني نسخا أملاخي فالفالي هوتيخا ببرهان كاد ماينا برهان نرئي نحرد كان أبتوم زفلتوها كبرخا خانا بكونا عتلبت مسا سقان برختن مسقانان بحقنات كايو وقد معلم زنبر كان نزل عالم تنبر زلوخان أبون ودن منفس كدوسن نعخا مسقانان وداسين قرماني قبألو من كل سعن نزل عالم عالم آمين قولوا القويتا بأخا مئمان نسن كام زمارن سنة يمو محرد كابسات صبح حقنت كادما ليتي أزنتو سلغالاتو بزابير استمسقنيخون ممر تمنيت وداسي سلس قدوس ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታት ዝተንስአ ምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሐረና ምስጋና ንኣቦን ንወድን መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን آمين وسلس قدوس محرنا وسلس قدوس محرنا وسلس قدوس محرنا وقويتا حتياتنا حدقلنا وقويتا بدلنا يسبسبلنا وقويتا أبسانا يقربلنا وقويتا نحمات فقط حيام من تتقدسم كالكافة والسم وقويتا نتوم زموت بوتاتنا نديتاتنا نحواتنا نحاتنا كعنفس معرف وخاب حتيات نزخون كاقويتا محرنا وخاب حتيات نزخون كاقويتا ردعنا لما أنا قاعد قبلنا كبر المسجانا بفصل معرقن قدسنا نحفاي قبا أمين قويتا محرنا قويتا محرنا قويتا بارغنا وقويتا بقعات قبرنا مسجانا كم زلنا بنسلب سماعت نبر ربنا سمكاي قدس من قصات مزا فار كان تاب سماي كم دمان دريقون نعلت مقبنا لما هبنا نحن نزودلنا ودلن كم زحدقنا لهم بدلنا نعسانا دقلنا وقفاد احنا ننبر فتنا يتأتونا من قسن حيلن كبرين نزل على النات كإما أمين عوزت يا مريم من قدوس جبريل ملا سلام تا سلام لك الله إن غدن قلي خيد السجاف ودن قلي خي
أدى እግዚአብሔር ጸባዖት ጎይታ ሰራዊት ሰላም ለከለኹ ንስፈካ ንስ ብርክቲኺ ፍረከር ስኹም ብርኽዩ ኦም ልተጸጋ እግዚአብሔር ምሳፈይ ኦፍስት ደስ በልኪ ኃጢአትና ክሰርየልና ነፍቲ ወድኸ ኢየሱስ ክርስቶስ ምእንታና ምሕረት ለምንልና አሜን አሜን። መምህር ሳራ ምስጋና ንቅድስት ድንግል ማርያም። ቅድስት ምልዕተ ጸጋ ኩሉ ጊዜ ድንግል ዝኾንኪ ወላዲተ አምላኽ አደ ክርስቶስ ሰላም ንብለኪ ምእንቲ ኃጢአትና ክሃድገልና ናብ ፍቁር ወድኺ ጸሎትና ዕርግልና ኢየሱስ ክርስቶስ አምላኽና ዝወለድክልና ቅድስት ድንግል ሰላም ንብለኪ ንኃጢአት ነፍስና ሃዲጉ ከምህረና ናብ ጎይታ ለምንልና ኦ ቅድስት ድንግል ማርያም ወላዲተ አምላኽ ንዘርኢ ሰብ ምንቲ አማላዲት ናብ ወድኺ ኢየሱስ ክርስቶስ ብህድገት ኃጢአት ክጽግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንአማኑኤል አምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት አማላዲት ኃጢአታም ተካሃድገልና ተዘከርና አሜን አሜን። አሁን መምህር ተክሉ መእተው ጸሎተ ሃይማኖት አስዓብ አቢልኪ ማማ ፍረወይኒ ጸሎተ ሃይማኖት መተው ጸሎት ሃይማኖት ወአዲ ሐቀኛ ብርሃን ነኽብረኪ ኦ ቅድስት ድንግል ወላዲተ አምላክ መድኃኔ ዓለም ስለ ዝወለድክልናን መጺኡኻ ንነፍስና ስለ ዘድሓነናን ነመስግነኪ ኦ ጎይታናን ንጉስናን መድኃኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት መጎሶም ንሰማዕታት አኽሊሎም ንጻድቃናት እልልቶም ንቤተ ክርስቲያን ጽንዓት ንሓጣን ሕድገት ባሕሪ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና አሜን አሜን። ናይ ሃይማኖት ጸሎት ኩሉ ብዝሓዘ ሰማይ ምድርን ዝረአን ዘይረአን ዝፈጠረ ብሓደ አምላኽ እግዚአብሔር አብ ንኣምን ብሓደ ጎይታ ኢየሱስ ክርስቶስ ዓለም ከይተፈጠረ ምስ ህልው ዝኾነ ወልዲ ኣብ ዋሕድ እውን ንኣምን ካብ ብርሃን ተረኽበ ብርሃን ካብ ሓቀኛ አምላኽ ተረኽበ አምላኽ ተወልደ እምበር ፍጡር ዘይኮነ ብመለኮት ምስ ኣብ ማዕረ ዝኾነ ኩሉ ብኡ ተፈጠረ ብዘይክእሉ ናብ ዝምድር ዘሎ ይኹን ወይስ ኣብ ሰማይ ምንም ተፈጥሮ የብሮን ምእንታና ምንሰብ ምንቲ ምድሓና ካብ ሰማይ ዝወረደ መንፈስ ቅዱስ ካብ ቅድስት ድንግል ማርያም ስጋ ለቢሱ ሰብ ኮነ ሰብ ኮይኑ ድማ ኣብ ዘበን ጴንጤና ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳን መጽሓፍ ከም ተጻሕፈ ኣብ ሳልሳይ መዓልቲ ካብ ሙታን ተፈዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንያዋን ሙታን ክፈርድ ክብሪ ክመጽ እዩ መንግስቱ መወዳእታ ይብሉ ጎይታ ምዑይ ዝኾነ ካብ ኣብ ሰረፀ ምስ ቅዱስ ንኣምን ምስ ኣብን ወልድን ሰግደሉን ነመስግኖም ነቢያት ተዛረበ እዩ ልዕሊ ኩሉ ናይ ሃዋርያ ጉባኤ ብዝኾነት ሓንቲ ቅድስት ቤተክርስትያን ንኣምን ሓጢአት ሕድገት ሓጢአት ብሓንቲ ጥምቀት ንኣምን ትንሳኤ ሙታን ዘላለም ዓለም ዝመጽእ ህይወት ተስፋ ንገብር ጸሎት ምስገን አሜን። ኦ ጎይታ ጸሎትና ሰሚኻ ኃጢአትና ሕደገልና ክርያላይሶን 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 ላይሶን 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 ክርያላይሶን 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 ላይሶን ክርያላይሶን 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 ላይሶን ክርያላይሶን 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 ክርያላይሶን
ማማ ህይወት ቅዱስ ቅዱስ እሺ ታንኪዩ ዲያቆን ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስናኻን ሙሉኣት እየን ንኩሉ እትመልኽ እግዚአብሔር አቦ መሐረና ጎይታ ሰራዊት አምላኽ ሓጢኣትና ምሳናኹን ሓይልታት ምሳናኹን ምክንያቱ ኣብ ግዜ ሽግርናን ጭንቅናን ብዘካኻ ረዳእ የብልናን አምላኽ አባና ሕደር ንበደልና ቅረበታን ምሕረትን ግበረልና እቲ ብድሌትናን ብዘይ ድሌትናን ዝገበርናዮ እቲ ብፍላጥን ብዘይ ፍልጥን ዝሰርሐናዮ ስውር ግሁድ ዝኾነ ሓጢኣት ምእንቲ እቲ ኣብ ልዕሊና ዝስመ ቅዱስ ስምካ ኢልካ ጌታ ይቅረበለልና ጌታ ከም ምሕረትካ ዳ እምበር ከም ብዝሒ ሓጢኣትና ኣይኹን قعت جبرنا مسكنا خيرتك أملاكنا وعقوبك مع بسانا بك ممرتك أملاكنا وعقوبك مع بسانا بك ممرتك أملاكنا وعقوبك مع بسانا وقويت بقعات ورنا مسكانا خمزلنا خنسلب سماعت نبر ربنا سمكاي قدس من قصغات نصافات كان تعب سمايكم دمان دريكم علات مقبنا لما حبنا نحنا نتبدلنا بدلونكم حدقنا لهم بدلنا نعوسانا ندقلنا وقفات حنا ننبرا فتنايتتونا نقسن حيلين كورن نجال علمنا تكاين مأمين وزتي مريم بناي قدس كبريم ملا سلام تا سلام لك الله حلنا غدنقلي غيب سقاخون دنقلي خي عدي جابير زوات قويتا سراوي سلام لك الله نسوكان سبرغتي غي فركر سغون برغي وعملتا سقا جابير مساخي اوفيس تدس والكي حتياتنا سريلنا نفت ودخي يسكر سوس منتانا حرات لمن لنا امينا نسحاز فلوت وقويتا بزمعات زياب كن مغاب تكباركم بقال حسابكم بغلو واساتنا زحط عنايو شخارح وحن مبكر سبن سلازقونكا من تتقدسم كالكا تعرقنا نحدقلنا وعملاق سلام كن حدر سلامه وفتيت حبلنا أبزانا يدك أسك زينا خاب كل چنكت ناس عقبرنا خاب كل خفاتن خاب كل فتنات سلام كحلونا خانا سلام ملاك على أخلنا بساقام برهران تنفكر سبزخوانا حدا ودخا قويتنا أملقنا مدحنا يسكر سوس تبون مسؤون كبرين وداسين قرمان ذا اللوكا معاري خامس زخوانا وحيوات منفذ كل سن سقانا يقباك عجن نزل ألم ألمين أمين تحبنا بسوكف ساعات زتصلت صلوت وقويتا محرنا محرتك ونبزحلنا وابنك توقف ساعات انجزين نفس ماينا مدرين بخبرس قرير كاكل سوسا من عملقنا وعلنا ويحتا قسم زحمرات سنيات ملاقا روحنا طبعا قدامهم حتى تنياتا تمحر نحط بين الساعات مليس به واتكنا برنبر ما تزيت دلم انت صبيهم جلو تسفى سمايات كرخبو كل من نبدأ احنا تتقدم وقويت ابزا ساعات زي انا كل ساعاتات لما انا نتقبل واتناقنا علنا ازازات كان قبر مرحنا منفسنا قدس سقانا حساباتنا ننسى تميتنا ونسمر امامنا فوس حتياتنا حدا قالنا كاب كل خفع حزنن سكيات لبرد عنا حلونا نكون عقاب ودسان ملاقت حلونا اودت انت كنا من رغمنتي نابت زي مرمرن زي وسن فلتتك عم بس عدلنا سخان زي العالم بروخي خامين وقويتا بقعات كبرنا مسكانا خمزينا نصلي سمايات نبر ربنا سمكا يقدس ونقصات مزال بعد كام تاب سمايكم دمان دريكم علت مقبنا لما حبلنا نانز بدلنا بدلونكم زحدقنا لهم بدلنا مسانا دقلنا وقفاد احنا نمبر فتنا يتتون نقسن حيلين كبرين نزل علمنا تكاين مأمين وزت يا مريم ناي قدس غبريل ملا سلام تا سلام لكله حلنا خدنقلي غير سقاخون دنقلي خي عدي جابير سواء قويتا سراوي سلام لكله اسغي كاب ان سبرغتي خي فركر سخم برخي قوم لتسقا جابير مساخي اوفيس تدس والكي حتياتنا سريلنا نفت ودخي يسكر سسمنتانا حرات لمن لنا امين كبرن مسكانا نملاخ يكون جابير سمعنا ترفق زينا دما نملاخ يبارك لنا آمين سلازنا برنا ناي ጸሎት ጊዜ ንኣምላኽና ስብሓት ይኹኖ
لوم دما كان فقاد እግዚአብሔር መቐፀልታ ናይቲ ኩሉ ግዜ ኣብ ነፍሲ ወከፍ ሓሙስ ብቤተ ክርስቲያንና ካብ ሰዓት 6 ድሕሪ ቀትሪ ጀሚሩ ክሳብ ሰዓት 8 ዝወሃበና ትምህርቲ መጽናዕት መጽሓፍ ቅዱስ ንሎሚ ድማ ከም ፈቃድ እግዚአብሔር ኣቦና መልእኽቲ ይሁዳ ከመሁርናዮም ኣቦና ክሳብ ዝዳለው እታ ንባብ ኣብ ክልተ ከፊልና ከነንብባ ኢና ኣውና ዲያቆን ሳሙኤል ሪጋ ካንድያ ነይራ መይቢ ትዝውር ገለ ከይትህሉ ንማማ ረዘነትን ማማ ሙሉ እንደኽበን ነፃ ዲኻ ኣለኹ ዲያቆን እሺ መልእኽቲ ይሁዳ ምዕራፍ 1 ካብ 1 ክሳብ 16 ከተንብበልና ኢኻ ማማ ረዘነት ከዓ ስዕብ ኣቢልኪ ካብ 17 ክሳብ 25 ካብ 1 ክሳብ 16 ሓውና ዲያቆን ሳሙኤል ካብ 17 ክሳብ መወዳእታ ማማ ረዘነት ናብ 1 ክሳብ 16 እወ ይሁዳ ባርያ ኢየሱስ ክርስቶስን ሓዊ ያዕቆብን ናብቶም ጽዋዓት ብእግዚአብሔር ኣቦና ፍቁራትን ንኢየሱስ ክርስቶስ እተሓለውን ምሕረትን ሰላምን ፍቅርን ይብዛሕኩም ኣሜን ኣቱም ፍቁራተይ ብዛዕባ ሕብረት ምድሓንና ብኩሉ ቅንኣት ክጽሕፈልኩም ምስ ደለኹ በታ ሓንትስ ንቅዱሳት እተዋህበት እምነት ክትጋደሉ ጽሒፈ ክመኽረኩም ናይ ግድ ኮነኒ ገለ ሰባት ካብ ቀደም ነዚ ፍርዲ እዚ እተጻሓፉ ፍርሃት ኣምላኽ ዘይብሎም ነቲ ጸጋ ኣምላኽና ናብ ርክሰት ዝልውጥዎ ነቲ ሓደ በይኑ ገዛእን ጎይታ ኢየሱስ ክርስቶስን ዝኽሕድዎ ስሉኽ ኢሎም ኣትዮምኩም ኣለዉ ግናኸ ሓደ ግዜ እኳ ንኩሉ ፈሊጥኩምዎ ክንስኹምሲ ጎይታ ንህዝቡ ካብ ምድሪ ግብፂ ኣድሒኑ ዳሓር ነቶም ዘይኣምኑ ከም ዘጥፍኦም ከዘክረኩም እደሊ ኣለኹ ነቶም ሰፈሮም ዝሓደጉ እምበር ማዕርጎም ዘይሓለዉ ኣማልኽቲ እኳ ብናይ ዘለኣለም መቃውሕ ዳኣ ትሕቲ ጸልማት ነቲ ፍርድታ ዓባይ መዓልቲ ዓቂሮም ኣሎ ከምኡውን ሰዶምን ጎሞራን እተን ኣብ ከባቢአን ዝነበራ ከተማታቶም ብመንገዶም ዝመንዘራ ደድሕሪ ስጋ ጓናውን ዝሰዓባ በቲ ዝወረደን ቅፅዓት ናይ ዘለኣለም ሓዊ ንመሰክሒ ኮይነን ኣለዋ ምስናይ እዚ ከዓ እዚኣቶም ከምኡ ገይሮም ብሕልሞም ንስግኦም የርክስዎ ንጎይትነት የቃልሉ ንማዕረጋት ክብሪ እውን ይጸርፉ ኣለዉ ሚካኤል እቲ ሊቀ መላእኽቲ ግና ብዛዕባ ስጋ ሙሴ ምስ ዲያብሎስ እናተኸራኸረ ምስ ተማጎተ እግዚአብሔር ይግናሕካ ደኣ በሎ እምበር ፍርዲ ጸርፊ ክዛረቦ ኣይደፈረን እዚኣቶም ግና ነቲ ዘይፈልጥዎ ይጸርፍዎ በቲ ብባህርዮም ከምቶም ኣእምሮ ዘይብሎም እንስሳታት ገይሮም ዝፈልጥዎ ብኡ ነታ ርእሶም የጥፍዎ ኣለዉ ብመንገዲ ቃየል ስለ ዝኸዱ ምእንቲ ዓስቢ ብስሕተት በለዓም ጸደፉ ብዕልወት ቆራ ከዓ ጠፊኦም እሞ ወይሎኦም እዚኣቶም ብዘይ ፍርሃት ምሳኻትኩም እናበልዑ ንርእሶም ዝጓስዩ ኣብቲ ናይ ፍቅሪ ማኣድኹም ጸያቂቶ እዮም ንፋስ ኔው ነጀው ዝደፍኦ ማይ ዘይብሉ ደበና ዘይፈርያ ክልተ ሳዕ ዝሞታ ካብ ሱረን ዝተመንቆሳ ኣእዋም ሓጋይ ነቲ ነውሪ ርእሶም ዘዕርፍዎ ብርቱዓት ማዕበል ባሕሪ ብርግርግ ዝብሉ ከዋኽብቲ እዮም ነዚኣቶም ግብ ዝበለ ጸልማት ንዘለኣለም ተዓቂሩሎም ኣሎ ሄኖክ እቲ ሰብዓይ ካብ ኣዳም እዚኣቶም እንሆ ጎይታ ንኩላቶም ክፈርዶም ኢሉ ምስ ኣላፋት ቅዱሳን መጺኡ ኣሎ ነቶም ፍርሃት እግዚአብሔር ዘይብሎም ኩላቶም ድማ ብዛዕባቲ ዝገበርዎ ኩሉ እኩይ ግብርን ብዛዕባቲ ሓጣኣንን ገፋዓትን ብዛዕባኡ እተዛረብዎ ዘበለ ኩሉ ዘረባ ድርቅናን ክቅጽዕዎ ኢሉ ተነበየሎም እዚኣቶም መዕዘምዘምቲ ንዕድሎም ዝነቕፉ ከም ፍትወቶም ዝመላለሱ እዮም ኣፎም ቃል ትዕቢት ይዛረቡ ምእንቲ ጥቕሚ ርእሶም ከዓ ንገጽ ሰብ ይንእዱ ቃል ወተስማዕልና ማማ ረዘነት
ካብ 17 ክሳብ መወዳእታ ኣሜን። ንስኻትኩም ግና ኣቱም ፍቁራተይ ነቲ እቶም ሃዋርያት ጎይታና ኢየሱስ ክርስቶስ ኣብቲ ዳሕራዋይ ዘመን ብእኩይ ፍትወቶም ዝመላለሱ መላገፅቲ ክትንስኡ እዮም ኢሎም ቅድም ዝነገርኩም ቃላት ዘክርዎ። እዚኣቶም ምፍልላይ ዘምፅኡ መንፈስ ዘይብሎም ስጋውያን እዮም። ንስኻትኩም ግና ኣቱም ፍቁራተይ በታ ካብ ኩሉ እተቐደሰት እምነትኩም ንርእስኩም እናንጻህኩም ብመንፈስ ቅዱስ እናጸለኹም ነቲ ናብ ህይወት ዘለዓለም ዘብፅሕ ምሕረት ጎይታና ኢየሱስ ክርስቶስ እናተጸበኹምሲ ንርእስኩም ብፍቕሪ ኣምላኽ ሓልውዋ። ንገሊኦም ነቶም ዝጠራጠሩ ኣረድእዎም፣ ንገሊኦም ካብ ሓዊ መንጢልኩም ኣናግፍዎም፣ ንገሊኦም ድማ ነቲ ብስጋ ዝረኸሰ ክዳን እኳ ጸላእኩም ብፍርሃት ደንግጽሎም። ነቲ ካብ ውድቀት ዘበለ ትሕልወኩም ብሓጎሱን ብዘይነውሪ ኣብ ቅድሚ ክቡር ከቑመኩም ዝከኣሉ ነቲ ብኢየሱስ ክርስቶስ ጎይታና በይኑ መድሓኒና ዝኾነ ኣምላኽ ቅድሚ ኩሉ ዘመናት ሕጅን ንኩሉ ዘለዓለም ክብሪ ግርማ ሓይሊ ስልጣን ይኩኖ ኣሜን ኣሜን። ስለ ቃላት እግዚአብሔር ይመስገን። ኣሜን። ቃል ህይወት ተስምዐልና ኣራይ ካብዚ ብምቕጻል ናብቲ ዕለታዊ ትምህርቲ ክንሓልፍ ኢና። ነቦና ተዛረባ አንደበት ንዓና ድማ ዘስተውዕል እዝነ ልቦና ይሃበና እግዚአብሔር። ሓውና መምህር እሺ ኣራይ መድረክና ወቦና ቃለ ህይወት ይስማዓልና። ተጸለየ ጸሎት ተነበበ ንባባት ኩሉ ቅድሚ እግዚአብሔር ዓሪጉ መዓት ዘቁርር ምሕረት ዘውርድ ይግበረልና። ዝኸበርኩም ህዝቢ እግዚአብሔር ልዑለ ባህሪ ፈጣሪና ኣምላከ ቅዱሳን ካብቲ ተፈላለናሉ ግዜን ሰዓትን ክሳብ ሰዓት ዝብድሓነ ሰላም ዓቂቡ በዚ ቅዱስ ኣገልግሎት ክንሳተፍ ንዝረዳእና ንዝደገፈና ናይ ባህር ምስጋና የብፅሓዮ። ሎሚ እውን ከም ወትሩ ሓውና መምህርቲ ማርያም መመልእኽቲ ይሁዳ ተርጊሙ ጽሒፉ ኣዳልዩ ሰዲድልና ኣሎ። ዘመን ኣገልግሎቶም ይባርኽ። ከምቲ ኩሉ ግዜ ከነስተንትን ምእንቲ ሕቶታት ኣዳልዮምልና ኣለዉ። ተቐዳመይቲ ሕቶ ቅዱስ ይሁዳ ርእሱ ባርያ ኢየሱስ ክርስቶስን ሓዊ ያዕቆብን ኢሉ ክጽውዕ ከሎ ካብዚ እንታይ ዓብ መንፈሳዊ ትምህርቲ ንምሃር? ባርያ ኢየሱስ ክርስቶስ ሓዊ ያዕቆብን ስለምንታይ ንያዕቆብ ሓወይ ዝብሎ ዘሎ? ቀዳመይቲ ሕቶ እዚኣ እያ። ምስቲ ቅድሚ ሕጂ ብኢብናዮ ፀንሕና ምስቲ ሕጂ እውን ነንብቦ እናተሓሓዝና ክንሪኦ ምእንቲ። ተኻልኣይቲ ሕቶ ቅዱስ ይሁዳ ምእንቲ እታ ሓንሳብ ንሓዋሩ ዝተዋህበት እምነት ክትጋደሉ ኢሉ ክእውጅ ከሎ ምግዳል ማለት እንታይ ማለት እዩ? ሳልሰይቲ ቅዱስ ይሁዳ ኣምላኽ ቁኑዕ ፈራዲ ምዃኑ ንምግላጽ ዝጠቐሶም ሰለስተ ናይ ብሉይ ኪዳን ታሪኻውያን ኣብነታት እንታይ እዮም? ራብዓይ ናይ ቆርየ ዕልዋ ማለት እንታይ ማለት እዩ? ቅዱስ ይሁዳ ኸ ንምንታይ ንቆርየ ጠቒስዎ?
ቅዱሳን ኣሕዋተይ ሎሚ ሓንቲ ካብተን ኣብ መወዳእታ ሓድሽ ኪዳን እትርከብ ኣዝያ ረዛን መጠንቅቕታ ዝመልአት መልእኽቲ ክንመሃር ኢና። ንሳ ድማ መልእኽቲ ይሁዳ እያ። እዛ መልእኽቲ እዚኣ ንእሽቶ ትመስል እምበር ንክርስቲያናዊ ህይወትና ካብ ሓደጋ እትሕሉ ዓባይ መለኮታዊት ዋልታ እያ። ነዛ መልእኽቲ እዚኣ ብዝበለፀ ክንርድኣ ቅድሚ ናብቲ ጥቕስታት ምእታውና ነዞም ሰለስተ መሰረታውያን ሕቶታት ብሰፊሑ ክንሪኦም ኢና። ምእንቲ እታ ሓንሳብ ንሓዋሩ ዝተዋህበት እምነት። ነዛ መጽሓፍ እዚኣ መን ጽሒፍዋ? ነዛ መልእኽቲ እዚኣ ዝጸሓፋ ቅዱስ ይሁዳ እዩ። ንሱ ኣብ መእተዊኡ ሓው ንያዕቆብ ያዕቆብ ናይ ኢየሩሳሌም ቀዳማይ ኤጲስቆጶስ ዝነበረ ብምባል ርእሱ የላሊ። ብስጋዊ ኣቀራርባ ድማ ሓው ንጎይታና ኢየሱስ ክርስቶስ እዩ ነይሩ። ኣብ ማቴዎስ 13:55 ንረኽቦ። ይኹን እምበር ቅዱስ ይሁዳ ካብቲ ናይ ስጋ ዝምድና ንላዕሊ ነቲ መንፈሳዊ ርክብ ክብ ኣቢሉ ብምርኣይ ርእሱ ባርያ ኢየሱስ ክርስቶስ ኢሉ እዩ ዝፅውዕ። እዚ ድማ ዓብይ ናይ ትሕትና ኣብነት እዩ። እዛ መልእኽቲ እዚኣ ብግምት ኣብ መበል ኣብ መንጎ 67 ዓመተ ምህረት ቅድሚ ምፍራስ ኢየሩሳሌም ከም ዝተጻሕፈት ይእመን። እዚ እዋን እዚ ቶም ሃዋርያት ወንጌል ሰቢኾም ኣእላፋት ኣሚኖም ኣብ ዝተፈላለየ ሃገራት ኣብያተ ክርስቲያናት ዘቆሙሉ እዋን እዩ ነይሩ። ይኹን እምበር ቤተ ክርስቲያን እናዓበየት ክትከይድ ከላ ሰይጣን ድማ ብውሽጣ ውሽጢ መናፍቃንን ናይ ሓሶት መምሃራንን ከእቱ ዝጀመረሉ እዋን ስለ ዝነበረ እዛ መልእኽቲ እዚኣ ኣብቲ ግቡእ ግዜ ተጻሒፋ። ቅዱስ ይሁዳ መጀመርታ ብዛዕባ እቲ ሓበራዊ ድሕነትና ክጽሕፍ እዩ ሓሲቡ ነይሩ። ግናኸ ኣብ ውሽጢ ቤተ ክርስቲያን ዝተፈጥረ ህጹጽ መንፈሳዊ ሓደጋ ስለ ዝረኣየ ሓሳቡ ቀይሩ ምእንትታ ሓንሳብ ንሓዋር ተዋህበት እምነት ክትጋደሉ ኢሉ ክጽሕፍ ተገደደ። ቀንዲ ምክንያት ገሊኦም ሰባት ቀስ ኢሎም ሰሊኾም ናብ ውሽጢ ቤተ ክርስቲያን ብምእታው ነቲ ናይ ኣምላኽ ጸጋ ናብ ዕንደራ ስጋዊ ፍትወትን ቀይሮምዎ ነበሩ። ኣምላኽ መሓሪ ስለ ዝኾነ ሓጢኣት እንተገበርና ጸገም የብሉን እናበሉ ንሰባት የስሕቱ ነበሩ። ሓንሳብ እንተደኣ ድሒንካ ሓንሳብ ድሒንካ ኢኻ ብዝብል ናይ ስሕተት መገዲ ይኸዱ ነበሩ እዩ። ናይ ኣቦታት ቤተ ክርስቲያን ትምህርቲ። ቅዱሳን ኣቦታት ቤተ ክርስቲያን ከም ዝመሃሩና እዛ መልእኽቲ እዚኣ ነታ ንጽህና ናይ እምነት ንምሕላው ዝተዋህበት መለኮታዊት መተሓሳሰቢት እያ። ኣቦታት ከም ዝገልጽዎ እምነት ብዘይ ቅዱስ ኣነባብራ ክትቀውም ኣይትኽእልን እያ። ሎሚ እውን ኣብ ዓለምና ብዙሕ ዘስሕት መንፈስ ንሓጢኣት ከም ናጽነት ዘርኢ ሓሳባት ንርኢ ኣሎና። ቅዱስ ይሁዳ ግና ኣምላኽ መሓሪ ጥራይ ዘይኮነስ ጻድቕ ፈራድ እውን ምዃኑ ነቶም ጸጉኡ ናብ ዕንደራ ዝቕይሩ ከም ዝፈርዶም ብናይ ብሉይ ኪዳን ዓበይቲ ቦታት ኣብነታት ህዝቢ እስራኤል ዝወደቑ መላእኽቲ ሰዶምን ጎሞራን ይገልጽ። መንነት ጸሓፍን ሰላምታን ቁጽሪ 1 ቁጽሪ 2 ይሁዳ ባርያ ኢየሱስ ክርስቶስ ሓዊ ያዕቆብን ናብቶም ጽዋዓት ብእግዚአብሔር ኣቦና ፍቁራትን ንኢየሱስ ክርስቶስ እተሓለውን ናብ መን ጽሒፍዎ? ናብቶም ጽዋዓት ብእግዚአብሔር ኣቦና ፍቁራትን ንኢየሱስ ክርስቶስ እተሓለውን ምሕረትን ሰላምን ፍቅርን ይብዛሓልኩም። ይሁዳ ሓው ንጎይታና ክንሱ ርእሱ ጊላ ወይ ባርያ ኢየሱስ ክርስቶስ ኢሉ ብምጽዋዕ ዓብ ናይ ትሕትና ኣብነት የረድእ።
ይሁዳ ባሪያ ኢየሱስ ክርስቶስ ሓዊ ያዕቆብን ናብቶም ጽውዓት ብእግዚአብሔር አቦና ፍቁራትን ንኢየሱስ ክርስቶስ እተሓለውን ምሕረትን ሰላምን ፍቅርን ይብዝሓልኩም። ይሁዳ ሓው ንጎይታና ኢየሱስ ክርስቶስ ክንሱ ርእሱ ጌልያ ባሪያ ኢየሱስ ክርስቶስ ኢሉ ብምጽዋዕ ዓብ ናይ ትሕትና ጸጋ ኣብነት እዩ። ትንታኔ ኣቦታት ቅዱስ ቄርሎስ ዓቢ ከም ዝገለጾ ናይ ስጋ ዝምድና ካብ መንፈሳዊ ተኣዛዝነት ንላዕሊ ዋጋ የብሉን፣ ትሕትና ድማ መእተዊ ጸጋ እያ። እቲ ቀንዲ ዕላማ ምድሓን ቁፅሪ 3 ኣቱም ፍቁራተይ ብዛዕባ ሕብረት ምድሓንና ብኩሉ ቅንዓት ክጽሕፈልኩም ምስ ደለኹ በቲ ሓንሳእ ንቅዱሳን ተዋህበት እምነት ክትጋደሉ ጽሒፈ ክመኽረኩም ናይ ግዲ ኮነኒ። መግለጺ እምነትና ተለዋዋጢት ኣይኮነትን ሓንሳብ ንሓዋሩ ካብ ሃዋርያት ዝተቐበልናያ እያ። ንዓኣ ንምሕላው ድማ መንፈሳዊ ገድሊ የድልየና። ትንታኔ ኣቦታት ቅዱስ አትናቴዎስ ከም ዝገለጾ እምነት ሃዋርያት ክትጠሓስ ወይ ክትቅየር የብላን፣ ንዓኣ ምሕላው ናይ ሞትን ህይወትን ጉዳይ እዩ። እቶም ቀስ ኢሎም ዝኣተው መታለልቲ ቁፅሪ 4 ገለ ሰባት ካብ ቀደም ነዚ ፍርዲ ዝተጻሕፉ ፍርሓት ኣምላኽ ዘይብሎም ነቲ ጸጋ ኣምላኽና ናብ ርክሰት ዝልውጥዎ ነቲ ሓደ በይኑ ገዛእን ጎይታናን ኢየሱስ ክርስቶስ ዝኽሕድዎ ስሉኽ ኢሎም ኣትዮምኹም ኣለዉ። በዓል ክርስቶ ዘይኮነስ ብፍሪኦም ወይ ብተግባሮም ወይ ብተግባርና ኢና ንግለጽ ማለት። ኣብ ቁፅሪ 4 ብዛዕባ መናፍቅነት ወይ አንጻር ሃይማኖት ዝበሃሉ እንታይ እዮም ክንብል ከለና እታ ቀዳመይቲ ፍርሓት ኣምላኽ ዘይብሎም፣ ካልኣይቲ ነቲ ጸጋ ኣምላኽና ናብ ርክሰት ዝልውጥዎ፣ ክልተ ነቲ ሓደ በይኑ ገዛእን ጎይታናን ኢየሱስ ክርስቶስ ዝኽሕድዎ ስሉኽ ኢሎም ኣትዮምኹም ኣለዉ፣ ብደገ ዘይኮነ ኣብ ውሽጢ። ስለዚ እዘን ባህርያታት ከነለልየን ማለት። እቶም ቀስ ኢሎም ዝኣትዉ መታለልቲ መለለይኦም እንታይ እዩ? ፍርሓት እግዚኣብሔር ዘይብሎም፣ ካልኣይ ነቲ ጸጋ ኣምላኽና ናብ ርክሰት ዝልውጥዎ፣ ሳልሳይ ነቲ ሓደ በይኑ ገዛእን ጎይታናን ኢየሱስ ክርስቶስ ዝኽሕድዎ ስሉኽ ኢሎም ኣትዮምኹም ኣለዉ። መግለጺ ጸጋ ኣምላኽ ንሓጢኣት ክሓድገልና እምበር መመኽነይቲ ሓጢኣት ክንገብሮ ወይ ክንዕንድረሉ ኣይኮነን ዝተዋህበና። ስለዚ ኣብ ባይታ ንሪኦ ዘለና ነፍስና ሓንሳብ ስለ ዝደሓነት ዋላ ብስጋ ሓጢኣት እንተገበርና ኣይንፍረድን ኢና ኢሎም ዓው ኢሎም ክእውጁ ይስማዕ እዩ ማለት። ስለዚ ከዓ እዩ ጸጋ ኣምላኽ ንሓጢኣትና ክሓድገልና እምበር መመኽነይቲ ሓጢኣት ክንገብሮ ወይ ክንዕንድረሉ ኣይኮነን ዝተዋህበ እዩ። ትንታኔ ኣቦታት ካብ መልእኽቲ ቅዱስ ኣጎስጢኖስ ከም ዝገለጾ ጸጋ ኣምላኽ ካብ ሓጢኣት ሓርነት ትህበና እምበር ኣብ ሓጢኣት ንምንባር ፍቓድ ኣይትህበናን። ጸጋ ኣምላኽ ካብ ሓጢኣት ሓርነት ትህበና እምበር ኣብ ሓጢኣት ንምንባር ፍቓድ ኣይትበናን። ቀዳማይ ኣብነት ህዝቢ እስራኤል እግዚኣብሔር መሓሪ ነቲ ምሕረት ኣምላኽ ንንስሓ እንድሕር ዝባና ሂብናዮ ወይ ሸለሊናዮ ዘይተጠቒምናሉ ከዓ ፈራዲ ኣምላኽ ምዃኑ፣ ስለዚ ኣምላኽ ፈራዲ ምዃኑ ካብቶም ኣምላኽ ዝፈረዶም ከዓ ንንስሓ ዝኣበዩ ዝገልጽ መብዛሕትኡ። ምክንያቱ ብዙሕ ግዜ ፍቕሪ ኣምላኽ ጥራይ እምበር ኣምላኽ ፈራዲ ምዃኑ እውን ሸለል ዝብልዎ፣ እዚ ከዓ ናብ ሓጢኣት ንዝምባልየ ይደፍኣካ። ስለዚ ኣምላኽ ተስፋ ከይንቆርፅ ምሕረት ኣምላኽ ንዝክር፣ ኣብ ሓጢኣት ንኸይንፀንዕ ከዓ ፍርዲ ኣምላኽ ከም ዘሎ ንዝክር፣ ሚዛናውያን ንኸውን ማለት እዩ። ቁፅሪ 5 ግና ኸ ሓደ ግዜ እኳ ንኩሉ ፈሊጥኩምዎ ክንስኹምሲ ጎይታ ንህዝቡ ካብ ምድሪ ግብፂ ኣድሒኑ ድሓር ነቶም ዘይኣመኑ ከም ዘጥፍኦም ከዘክረኩም እደሊ ኣለሁ። ብጸጋ ኣውፂእዎም ባሕሪ ጨዲዱ ሳጊርዎም
منا حبست ملائختنا مقبهم قتري صحي كهرمون بدمنا الناس لللهم ليتخي سلمتهم بعمد برهان اندام مرحهم نእግዚአብሔር ስለዘይ ተአዘዝዎ ግን ሬሳታቶም ኣብ ምድረ በዳ ተረፈይ መግለጺ ካብ ግብጺ ምስለ ኃጢአት ሙጻእ ጥራይ እኹል ኣይኮነን ክሳብ መወዳእታ ብእምነት እንደዘይ ጸኒዕና ውድቀት ኣሎይ ካብ ግብጺ ውጻእ እኹል ኣይኮነን ካብ ግብጺ ወፂእና ምድረ ተስፋ ክንኣቱለና ኢል ካብ ዝዓለም ዝወፂና ናብ መንግስተ ሰማያት ክንኣቱለና ካብ ግብጽ ወፂኦም ኣብ ምድረ በዳታት ሬሳታቶም ተዳ ተሪፉ ካብ ግብጽ ምጽኦም ምልአት ኣይረክብኒ ስለዚ ካብ ግብጺ ማለት ካብ ኃጢአት ሙጻእ ጥራይ እኹል ኣይኮነን ክሳብ መወዳእታ ብእምነት እንደዘይ ጸኒዕና ውድቀት ኣሎይ ትንታኔ ኣቦታት ቅዱስ ዮሐንስ አፈወርቅ ጥምቀት ወይ ናይ ክርስትና ስም ጥራይ ከየድሕነና ይኽእል እዩ ህያው እምነት ግና የድልየና ስለዚ ጥምቀት ወይ ናይ ክርስትና ስም ጥራይ ከድሕነና ስለዘይክእል ንኽንድሕን እንታይ የድልየና ምስ ተጠመቕና ንኽንድሕን ህያው ግብሪ የድልየና ካልኣይ ኣብነት እቶም ዝወደቑ መላእኽቲ ደቂ እስራኤል ኣብ ምድረ በዳታት ስለምንታይ ሬሳታቶም ከም ዝተረፈ ስራእና እቶም ዝወደቑ ውድቀት ብሰንቡ መላእኽቲ ስለዝተጀመረ እቶም መላእኽቲ መን እዮም ከመይሎም እዮም ወዲቖም ኣብ ቁፅሪ 6 ነቶም ሰፈሮም ዝሓደጉ እምበር ማዕርጎም ዘይሓለው መላእኽቲ እኳ ብናይ ዘለዓለም መቃውሕ ዳ ትሕቲ ጸልማት ነቲ ፍርድቲ ዓባይ መዓልቲ ዓቂርዎም ኣሎ ስለዚ ኣምላኽ መሓሪ እዩ ኣምላኽ ኣይፈርድን እዩ ዝገበርካ እንተገበርካ ኣምላኽ ኣይፈርድን እዩ መሓሪ ስለ ዝኾነ ድላይካ ግበር ዝብል ናይ ኣምላኽ ትምህርቲ ዘይኮነስ ናይ ትኹፉእ ምዃኑ ይሁዳ ሐዋርያ ዘረጋግጸልና እዩ መግለጺ ትዕቢት ካብ ሰማያዊ ክብሪ ተውርደካ መላእኽቲ ካብ ዘይተማሕሩ ሰቡን ካብ ትዕቢት ክጥንቀቕ ይግባእ ንመላእኽቲ ካብ ሰማያት ትዕቢት እንተውዲቕዎም ንዓናውን ካብ ትዕቢት እንደዘይርሒቕና ጠሊፉ ከውድቐና ከም ዝኽእል ርግጽ ኮይኑሎ ማለት ትንታኔ ኣቦታት ቤተ ክርስቲያን ከም ዝገልጽዎ ትዕቢት እታ ቀዳመይቲ ሱር ኃጢአት እያ ንመላእኽቲ ናብ ኣጋንንቲ ዝቐየረቶም ንሳ እያ ሳጥናኤል ብሂል ስልጡን ኣሃዝ የመንጦላእቲ እዩ ሳጥናኤል ማለት እቲ ዝለዓለ ካብ መላእኽቲ ከፋት መንጦላእቲ ናይ መንበረ ጸባኦት ከም ዝነበረ እዩ ስለዚ ትዕቢት ንመላእኽትና ምንታይ ተቐይሮም ናብ ኣጋንንቲ ተቐይሮም ንጻድቃን ናብ ሓጥኣን ተቐይሮም ትዕቢት ናይ ሰይጣን ስለ ዝኾነ ህዝቢ እስራኤል ርኢና መላእኽቲ ርኢና ሕጂ ኸኣ ሰዶምን ገሞራን ቁፅሪ 7 ከምውን ሰዶምን ገሞራን እተን ኣብ ከባቢአን ዝነበራ ከተማታቶም ብመገዶም ዝመንዘራ ደድሕሪ ስጋ ጓናውን ዝሰዓባ በቲ ዝወረደን ቅፅዓት ናይ ዘለዓለም ሓዊ ንመሰክሒ ኮይነን ኣለዋ ስለዚ ኣብ ባይታ ከምዚ ተጻሒፉ እናሃለወ ሎሚ እዚ ተግባራት እዚ ዓለም ነዚ ተግባራት እዚ ሕጋዊ ክትገብር ላዕሊ ታሕቲ እንትብላላ እዚ ከዓ ኣበየናይ ዘበን ከም ዘለና ዓቢ ምልክት እዩ መግለጺ ስጋዊ ፍትፈትን ግብረ ሰዶምን ንቁጣዕ ኣምላኽ ዘምጽእ ክፉእ ኃጢአት እዩ ስጋዊ ፍትወትን ማለት ካብቲ ግቡእ እግዚአብሔር ዝሰርዓልናን ዝፈቀደልናን ሕጊ ተፈጥሮ ወፂና ናብ ዘይድልም ኣብ ንኸይድ ንቁጣዕ ኣምላኽ የቃላጥፍ እዩ ትንታኔ ኣቦታት ቅዱስ ቄርሎስ ንጽህና ስጋን ነፍስን መሕደር መንፈስ ቅዱስ ክትከውን ይኽእለና ንጽህና ስጋን ነፍስን መሕደር መንፈስ ቅዱስ ክንከውን ይኽእለና ንስልጣን ኣምላኽ ዘይምቕባል ቁፅሪ 8-9 ቁፅሪ 8 ምስናይ እዚ ከዓ እዚኣቶም ከምኡ ገይሮም ብሕልሞም ንስግኦም የርክስዎ ንጎይትነት የቃልሉ ንማዕርጋት ክብሪ እውን ይጸርፉ ኣለዉ ታይም ዝገብሩ ኣብ ቀዳማይ ዝረኣናዮ ፍርሃት እግዚአብሔር ዘይብሎም ካብተን ቀዳመይቲ
مسنايزخ اب تقدماي تقيسو ازياتهم كومو غيروم بحلمهم نسقوم يركسويل قدمي ناي تكبار رخصات زمص مجمريا بحلمهم نسقوم يركسو نغويتنت يقاللو نمعارغات كبرون يصرفو علوي مسنايزخ ازياتهم كومو غيروم بحلمهم نسقوم يركسو نغويتنت يقاللو نمعارغات كبرون يصرفو علوي قتلت الشعاتة ميكائيل تليك ملاخت جنا بزعبا سغا موسيه مس ديابلوس ناتاخراخره مستماغوته እግዚአብሔር ይግናሕካ ዳ አቦሎምበር ፍርድ ጸርፍ خزارب አይደፈረን መግለጺ እዞም ናይ ሓሶት መማሃራን ኣብ ገዛ ርእሶም ስለዝተኣመኑ ንስርዓትን ንስልጣንን ቤተ ክርስቲያን ይንዕቁል ዋላ ሊቀ መላእክቲ ይኹን ሚካኤል ብዛዕባ ስጋ ሙሴ ብናይ እግዚአብሔር ትእዛዝ ዲያብሎስ ነትንደቅ እስራኤል ንምስሓት ዝፍትኖ ዝነበረ እግዚአብሔር ይግናሕኻ ኢሉ ዳ ገኑ ሕንበር ክጻረፎ አይደፈረን ስለዚ ጸርፊ ናይ እግዚአብሔር አይኮነን ትንታኒያ አቦታት ከም ዝመሃርዎ ካብ ስርዓት ቤተ ክርስቲያን ሙዛእ ናብ መንፈሳዊ ዕውርነት የዘብስሕ ትሕትና ሚካኤል ሊቀ መላእክት ቁጥር 9 ሚካኤል ሊቀ መላእክት ገና ብዛዕባ ስጋ ሙሴ ምስ ዲያብሎስ እናተኸራኸረ ምስተማጎተ እግዚአብሔር ይግናሕካ ዳ አቦሎምበር ፍርድ ጸርፍ خزارب አይደፈረን መግለጺ ሚካኤል ሊቀ መላእክት ምስ ሰይጣን ስለ ስጋ ሙሴ ብዛዕባ ስጋ ሙሴ ክከራኸር ከሎ እኳ ትሕትና አርዩ እዞም ተዓበይቲ ገና ይጻረፉለው ትንታኔ ቦታት ቅዱስ ዮሐንስ አፈወርቅ ከም ዝገለጾ ፍርዲ ናይ አምላኽ ስለ ዝኾነ ንሕና ትሕትና ሒዝና ክንመላለስ ይግባአና ነቲ ዘይርእይዎ ምጽራፍ ቁጥር 10 እዚኣቶም ገና ነቲ ዘይፈልጥዎ ይጸርፍዎ በቲ ብባህርዮም ከምቶም አእምሮ ዘይብሎም እንስሳታት ገይሮም ዝፈልጥዎ ብኡ ነታ ርእሶም የጥፍእዎ ኣለዉ እዚኣቶም ገና ነቲ ዘይፈልጥዎ ይጸርፍዎ ስለዚ ኣነ ወዲ አምላኽ ይኽብል ኮሎ ኢየሱስ ክርስቶስ ከመይ ገር ወዲ አምላኽ ብለና አቡኡ ዮሴፍ በኋላ ዲኡ ማርያም ትበሃል ንሕና ንፈልጦ እንዲና በሐለቃ ጋንንት ብቢኤል ዘቡል ያ ጋንንት ዝፍውስ ዘሎ ንሕና ንፈልጦ ኢና ሰብኣይ እዚ ሓጢ ኢልካ መስክር ኣብ ቁጥር 9 ወንጌል ዮሐንስ ነታ ዓይነ ስውር ንኣምላኽ ክብርሃብ ሓጢ ይበል ንሕና ሓጢ ምዃንና ፈሊድና ኣለና ክብልዎ ከለዉ ኣነ ዕውር ከም ዝነበርኩ ሕጂ ኸ ኣይርኢ ከም ዘለኹ እምበር ሓጢ ምዃኑ ኣይፈልጥኒ ሓጢ ኢሉ ኸኣኒ ኣይምስክርን እየ ዝብሎ ስለዚ እዚኣቶም ገና ነቲ ዘይፈልጥዎ ይጸርፍዎ በቲ ብባህርዮም ከምቶም አእምሮ ዘይብሎም እንስሳታት ገይሮም ዝፈልጥዎ ብኡ ነታ ርእሶም የጥፍእዎ ኣለዉ መግለጺ እዞም መጋበሪ ሰይጣን ዝኾኑ ሰባት ነቲ ዓሚቕ መንፈሳዊ ምስጢርን ስርዓት ቤተ ክርስቲያንን ስለ ዘይርድእዎ ብትዕቢት ይነጽግዎ ልክዕ ከም እንስሳታት ድማ ብመንፈስ ዘይኮነስ ብስጋዊ ትምኒቶምን ብናይ ዓለም ፍልጠቶምን ጥራይ ስለ ዝመላለሱ እዚ ነገር ዝበዕሉ ናብ ጥፍኣት ይመርሖም ካብዚ ከም ዝሰውረና ትንታኔ ቦታት ቅዱስ ቄርሎስ ዓቢ ከም ዝመሃሮ ሓደ ሰብ ካብ መንፈስ ቅዱስ ተፈልዩ ብስጋዊ አእምሮ ጥራይ ክመላለስ ከሎ ካብቶም ምስትውዓል ዘይብሎም እንስሳት ኣይፍለኒ ሰለስተ ናይ ጥፍኣት መገድታት 11 بمجد قائل سلازخدو نأنت عصبي بسحتت بلعام صدفو بعلوة قراخات في يوم ما ويل مجلسي مجد قائل مالت سلين كناتن حوكا كاب زي مفكار زمنشو نايموت مجدي تنتاني بوتات قدوس أغسطينوس سلي أبلبي كقمت كله لكع كم قائل نحوكا مقتالي قائل يلن اتي نقائل ناب حاون مقتال زدوفو سلي انت دا ابوشتنا ليوغن ناب زمجدي زمرحنا زابير كاخذ خمس صورن مسحاب بلعام
ويسحتت بلعام بمقد قائل سلد خدو من عسبي بسحتت بلعام صدفو بعلوة قراخات في يمو ويلؤم لا أب عسرت حدا لا بزعبا قائل سلز جلسة حجي أب عسرت حدا ها بزعبا قائل سلز مقد قائل سلز جلسة عسرت حدا لغا سحتت بلعام يخجلس عسرت حدا حقا علوة قرا يزجلس اتن بالهلا وكيلو منزلو أب عسرت حدا سلسة قائل بلعام قرا تتقيسهم سلزلوي مجلسي مقد بلعام مالت نمنفسها أقلقلوت نمدراو ربحان جنزبن إلكا متقامي تنتاني أبوتات فازر مالاتاي كم زجلسوا فقر نواي نعين اللي يعورو نممهران دما نام منبر سيطان يغيرهم كابز سورنا اكزابير علوان اي قوريه قطر عسرت حدح بمقد قائل سلازخدو ننت عصبي بسحتت بلعام صدفو بعلوة قراخات افيهم يومو ويلؤم مجلسي قوريان سعبتون نتا أملاخ نموسيان آرونون ذهبوا ناي كهنت سلطان بتعبيد سلز تقاومو مدر تخفيتها وحتتهم تنتاني بوتات قدس كيرولوس كم زغلصو نملكوتاو سرعات بيت كريستيان كهنتن مقوام عب علواي نملكوتاوي سرعات بيت كريستيان سرعات بيت كريستيانن كهنتن مقوام عبي علوا ايو ناي حاسوت ممهران مثاليتاتهم من 10-3 እዚኣቶም ብዘይ ፍርሓት ምሳኻትኩም እናበልዑ ንርእሶም ዝጓስዩ ኣብቲ ናይ ፍቕሪ መኣድኹም ፀያቂቶ እዮም ነፋስ ኔው ነጀው ዝደፍኦ ማይ ዘይብሉ ደመና ዘይፈርያ 2 ሳዕ ዝሞታ ካብ ሱረን እተመንቆሳ ኣዋም ሓጋይ ነቲ ነውሪ ርእሶም ዘዕፍርዎ ቡርትዓት ማዕበል ባሕሪ በርግርግ ዝብሉ ከዋኽብቲ እዮም ነዚኣቶም ግብ ዝበለ ጸልማት نزل عالم تعاقير اللوم الله يهودا أنا سيروها مجمرتا قرب بفريو لله سبك أبو قبري زفلت زياتهم فرحات أملاخ زي باللوم إل مساخاتكم النابلو عن رؤسهم زقاسيو أبتناي فقر ما أدخم سياقيت يومين نيو نجو نفاس نيو نجو زدفو معبل زي بلو دم ماي زي بلو دم منا زي فريا 2 ساع زموتا كابسرن انتمنقسا اوام حقاي نتنور رؤسهم زعفروا برتعات معبل بحري برغرغ زبلو خاختيوم نزياتون قبز بلا سلمات نزل عالم تعاقير اللوم مالوي مجلسي ازوم سبات زياتهم بدقه صبق يمسلو مبر بوشچم بادون نسبات ربح زي هبون يومي اب تنتاني ابوتات كم زغلصو ماي زي بلو دمنا قريتا تنبيت هينوك قطر 10-4 هينوك اتسابعي كبادام نزياتهم انه غويتا نخلاتهم كفردوم يلو مس الافات قدسات مسيو الله نتوم فرحات እግዚአብሔር ዘይብሎም ኩላቶም ድማ ብዛዕባት ዝገብርዎ ኩሉ እኩይ ግብርን ብዛዕባት ሓጣንን ገፋዕትን ብዛዕቡ ተዛረብዎ ዘበለ ኩሉ ዘረባ ድርቅናን ክቐጽዖም ኢሉ ተነበየሎም መግለጺ እቲ ናይ መወዳእታ ፍርዲ ሓቂ እዩ ኣምላኽ ንኩሉ እከይ ግብርን ትዕቢትን ክፈርዶይ ትንታኔ ቦታት ቅዱሳት ናቴዎስ ከም ዝገለጾ ምጽኣት ጎይታ ንቅዱሳን ናይ ሓጎስ ንሓጣን ግና ናይ ፍርድ መዓልትያ أبيات نايتهم معزم زمتي قصر 16 زياتهم معزم زمتي نعدلهم زنقفو كم فتوى توم زملالوسيهم أفون قال تعبيت الزارب ما أنت تغمر إسون كا نقا سبين أجو زياتهم معزم زمتي نعدلهم زنقفو
كم فتوتهم زملالوس يوم أفون قال تعبيت الزارب ما أنت تقمر رؤسهم كان نقل سبين أدون مجلسي زي مسجانن قبل على أملاخ من مرارن أباي نايتهم بسجاو فتوت زملالوسو سباتي تنتاني بوتات قدوس يوحنس أفور مسجانا نسأجايا بزح من مرار جنا كبرخت يوسئل مسجانا نسأجايا بزح سأجايا بزح من مرار جن كبرخت يوسأكاي مزخا خير هواريات 10 شوعات 10 شعات السخات كون جناتهم فقراتي نتتهم هواريات قويتا يس كريستوس أبتدحراي زمن بأكوي فتوتهم زمالالسو ملا قزتختن سيوم يلوم قدم زنقرهم قالات ذكروه زياتهم مفل لاي زمسو منفس زي بلوم سقاو يعنيهم مقلسي هواريات أقدمهم سلا زنقرونا كنسبد يبلنان نقحاتنا كنوسخ هواريات أقدمهم سلا زنقرونا نقحاتنا كنوسخ مبر كنسنبد يبلنان تنتاني أبوتات بيت خريستيان كم زقلسوه بيت خريستيان بفتنتات كتحلف كلا امنتها زيادة يوزع نببين كم يقرنا نعبيه اسرع سران حدن نسخات كون قناتهم فقراتي بتخاب كله تقدست امنتكم نرئسكم النهانسكم بمنفس قدسون الناس اللهم نتينا في وزل العالم زبصح مهرت قويتانا يس كريستوس النا تصبحهم سي نرئسهم بفقر أملاخ حلوه مجلسي كاب سحتت نمدحان كلتا مفتح اللوا كلتا مفاتح اللوا قدماي قال أملاخ بممهر إسغا مهناز كلاي بمنفس قدوس مسلاي تنتاني قدوس أغسطينوس كمز قلسو صلوتن محرت نزت تراترو قطر 22-23 نقال يوم نتوم زتاراتورو أردوهم نقال يوم كاب حاو منتيلكم أناقفوهم نقال يوم دما نتب سقازر خسا خدان وكو الناس ألاهم بفرحات دنقس لهم أدينا إلسابيت ميت دخت قبرا قريتا مجلسي اتوم بسنك حسوت تمهرت زتاراتورو كن رغمهم وي كنصلوهم وي كابيت خريستيان كندفهم يبلنان تايدا بفقرن بمحراتن كنملسوم يقبعنا تنتاني بوتات قدوس كيرلس كم قالسو حقنيا غواسا نستفى بقيع بفقري اليوم بر اي فردون اتنودكات زحلو املاخ قصر 24-25 نأتخا ودكات زبلخ حلوكم بحاقوسون بزي نوري أبكد مخبرخ أقومكم زكالو نتبع يسوس كريستوس قويتانا بين مدحانينا زخوانا أملاخ كد مخلو زمنات حجين نخلون نزل عالم كبري قرما حيلي سلطان يخنو أمين مجلسي أمود داتا حيل زلو بعلو أملاخيو نسخا ودكات زحلونا أمون إيوي تنتاني أبوتات كم زقلسوا عوتنا أبرئسنا زي كونس أبتزح حيل زهبنا خريستوس زتا مسرته إيوي مدام دمتا تيما أبقدسنا مصنعا بإمنت معواتن نازم أزنعتي مالختي هودا كنزاز مخلنا كريستنا خامجمرتا كسامور داتا منفساو توادلو مخانون رئي تقويتا ذهبنا سقا كن عند رالو زي كونس نحاتيات سعرنا بقدسنا كن ملالسلو إيو لو من عنا خنا استوعلو زقبانا عبي مالختي كاب مقد غائل صلي كاب مسحاب بلام فقر نواي كاب علوة قرية تعبيت زي مئزازن رئيسنا خنحلو يقبانا امنتنا ابتهوارياوي تمهرتك نهانسا بمنفس قدوس دما بصولت كنتقهالونا نزت أفون نزت تراترون بمحرات كن حق زومي قباء الناي كم تقدس يهودا بمسقانا زعسوه اتخين ودق زحلونا قويتانا يس كريستوس نتس حقا مقدن حقا هيوتن سلزخوني
መደምደምታ ነዚ ዓሚቕ መጽናዕቲ መልእኽቲ ይሁዳ ክንዛዝሞ ከለና እዛ መልእኽቲ እዚኣ ንነፍሲ ወከፍና እትህቦም 3 ዓበይቲ ዓንቀጻት ኣለዉ። እዞም ነጥብታት እዚኦም ኣብ መዓልታዊ ክርስትናዊ ህይወትና ከነተግብሮም ዝግባአና እዮም። ንጸጋ ኣምላኽ ናብ ዕብዳን ዕንደራ ዘይምቕያር እቲ ካብ ኩሉ ንላዕሊ ኣቦታት ቤተ ክርስቲያን ዘጠንቅቑና ዓበ ሓቂ ኣምላኽ መሓሪ ምዃኑን ንሓጢኣትና መምኽነይታ ክንገብሮ ከም ዘይግባአናን እዩ። እቲ ትምህርቲ ጸጋ ኣምላኽ ካብ ባርነት ሓጢኣት ሓራ ክንወፅእ እምበር ኣብ ሓጢኣት እናነበርና ክንዕንድረሉ ዝተዋህበና ፍቓድ ኣይኮነን። ቶም ካብ ግብፂ ዝወፁ ህዝቢ እስራኤል ብዘይ ምእማኖም ቶም መዓርጎም ዘይሓለዉ መላእኽቲ እውን ብስሕተቶም ከም ዝወደቑ ይገልጽ። እቲ ናይ ዓወት መገዲ ኣብ መወዳእታ ቅዱስ ይሁዳ ኣብቲ ጸልማት ዓለም ከይጠፋእና ብኸመይ ክንዕወት ከም እንኽእል 4 መፍትሒ ሂቡና ኣሎ። እሳቶም ከዓ ነፍስኹም ህነፁ ቃል ኣምላኽን ትምህርቲ ኣቦታትን ብምምሃር መንፈሳዊ ህይወትና መዓልታዊ ክንሃንጽ ኣሎና። ብመንፈስ ቅዱስ ጸልዩ። ብዘይ ጸሎት ምስ ኣምላኽ ክንተሓሓዝ ስለ ዘይንኽእል ካብ ልቢ ዝመንጨወ ናይ ጸሎት ህይወት ክህልወና ይግባእ። ንርእስኹም ብፍቕሪ ኣምላኽ ሓልዋ። ካብ ትፍጹም ፍቕሪ ከይንርሕቕ ነፍስና መዓልታዊ ክንፍትሽ ይግባአና። ንዝጠራጠሩ ራሕርሕሎም። እቶም ብሰንኪ ዝተፈላለዩ ናይ ሓሶት ትምህርትታት ዝጠራጠሩን ዝጠፍኡን ኣሕዋትና ክንፈርዶም ዘይኮነስ ብፍቕርን ብምሕረትን ክንመልሶም ይግባእ ኢሉ። ስለዚ ቅዱስ ይሁዳ ኣብቲ ጸልማት ዓለም ከይጠፋእና ብኸመይ ክንዕወት ከም እንኽእል 4 መፍትሒ። ነፍስኹም ህነፁ፣ ብመንፈስ ቅዱስ ጸልዩ፣ ርእስኹም ኣብ ፍቕሪ ኣምላኽ ሓሉ፣ ንዝጠራጠሩ ራሕርሕሎም። ልክዕ ከምቲ ቅዱስ ኣጎስጢኖስ ዝበሎ ፍቕሪ እታ ቀንዲ መለለይት መስመር እያ። እምነትና ሓንሳብ ንሓዋሩ ካብ ሃዋርያ ዝተረኽበት ክብርቲ ዕቑር ውህብቶ ስለ ዝኾነት ንዓዓ ንምሕላው ክንጋደል ክንጽዕር ይግባእ እዩ። ነዚ ኩሉ ክንገብር ከለና ድማ ኣብ ገዛእ ርእስና ሓይልና ዘይኮነስ ኣብቲ ከይንወድቕ ክዕቅበና ዝኽእልን ኣብ ቅድሚ ክብሩ ብሓጎስ ብዘይነውሪ ከቑመና ዓቕሚ ዘለዎ በይኑ መድሓኒና ዝኾነ ኢየሱስ ክርስቶስ ተጸጊዕና ኢና። ኢየሱስ ክርስቶስ እቲ መገድን ሓቅን ህይወትን እዩ። ጸጋን ምሕረትን ሰላምን ካብ ኣምላኽ ኣቦ ጎይታናን መድሓኒናን ኢየሱስ ክርስቶስ ንዘለዓለም ዓለም ይኹን ኣሜን። ኣብ መጀመርታ 5 ሕቶታት ነይረን። እዚ መግለፂ ምስ ተዋህበ ተመሊሰን ኣብ ሕሊናና ተመልሸን ክኾና ተስፋ ንገብር። ንመዘኻኸሪ ቁፅሪ 1 ወይ ሕቶ 1 ቀዳማይ ሕቶ ቅዱስ ይሁዳ ርእሱ ጌላ ኢየሱስ ክርስቶስን ሓዊ ያዕቆብን ኢሉ ክፅውዕ ከሎ ካብዚ ምንታይ ዓቢ መንፈሳዊ ትምህርቲ ንረክብ? ቁፅሪ 2 ቅዱስ ይሁዳ ምእንቲ ሓንሳብ ንሓዋሩ ዝተዋህበት እምነት ክትጋደሉ ኢሉ ክእውጅ ከሎ ምግዳል ማለት እንታይ ማለት እዩ? ቁፅሪ 3 ቅዱስ ይሁዳ ኣምላኽ ጻድቕ ፈራዲ ምዃኑ ንምግላጽ ዝተቐሶም 3 ናይ ብሉይ ኪዳን ታሪኻውያን ኣብነታት እንታይ እዮም ወይ እንመን እዮም? ናይ ቆርየ ዕርዋ ማለት ቁፅሪ 4 ወይ ሕቶ 4 ናይ ቆርየ ዕርዋ ማለት እንታይ ማለት እዩ? ቅዱስ ይሁዳ ንምንታይ እዩ ጠቒስዎ? ክብርን ምስጋናን ንእግዚኣብሔር ይኹን። ንመልእኽቲ ቅዱስ ቤተ ክርስቲያን ጽኒኢልኩም ስለ ዝሰማዕኹምዎ ኣብ ትገብርዎ ጸሎት ኩሉ እግዚአብሔር ጽኒኢሉ ይስማዕኹም። ስለ ቃላቱ እግዚአብሔር ዝተመስገነ ይኹን። ሕጂ ናይ መዝሙር ግዜና ኣኺሉሎ እግዚአብሔር ፈቒድዎ ሎሚ ብመዝሙር ንእግዚአብሔር ከነመስግኖ ኢና እትብሉ ወይ እትብላ ብፍላይ ከዓ ዘሚርኩም ዘይትፈልጡ ቅድሚያ ክንህብ ኢና እሞ ናብ ናይ መዝሙር ኣገልግሎትና ንሰጋገዳ ኣለና። ربنا يعمر لك الرأي فروي نحب يشتاك الزمر الرأي فروي نحب تيسبو صلى كل أملاك الله يمسكن قال هو تسمعنا ربنا قال هو تسمعنا آمين آمين ما هنا تبارك الله على زغير يدقنا آمين آمين حقي بدنا نتعنى ناكم نورو دقفنا نقول لهنا اسمع أبو المنفس قدس آمين زمرين اشتي زمراء እግዚአብሔር ኃይለ የፍቅርካየ
እግዚአብሔር ከውኸይ እርደይ መናገሪየይ አምላኸይ ሰሃብ ሙሉእ ዘገይ ዋልታይ ቀኒ ምድሓነይ ኦ እግዚአብሔር ሓይለይ የፍቅረካ እየ እግዚአብሔር ከውኸይ እርደይ መናገሪየይ አምላኸይ ሰሃብ ሙሉእ ዘገይ ዋልታይ ቀኒ ምድሓነይ ኦ እግዚአብሔር ሓይለይ የፍቅረካ እየ እግዚአብሔር ከውኸይ እርደይ መናገሪየይ አምላኸይ ዛሃድ ሙሉእ ዘገይ ዋልታይ ቀኒ ምድሓነይ يقال ليس مثلا عدد مشتي الهوات بارخي لي بنا عاب برخت فروين حتى هاي بحكي عاب برخت ናይ ዳዊት ምስጋና ንሊቀ መዘምራን እግዚአብሔር ካብ ኢድ ኩላቶም ጸላእቱ ካብ ኢድ ሳኦልን ምሰናጎፎ ዳዊት ባሪያ እግዚአብሔር ቃላት ዝመዝሙር ዚ ከምዚሉ ንእግዚአብሔር ዘመረሉ እዚ መዝሙር ዚ ኣብ ካልኣይ ሳሙኤል ምዕራፍ 22 ካብ 1 ክሳብ 51 ተጻሒፉሎ ኣብ መዝሙር ዳዊት ከዓ ምዕራፍ 18 ቁጽር 1-2 ከንብቤ ወእግዚአብሔር ኃይለይ እፍቅረካየ እግዚአብሔር ሲ ከውሐይ ዕርደይ መናገፊየይ አምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ ዕልል ዝበለ ከውለይ ናብቲ ሞሳ ዝግብኦ እግዚአብሔር ተማህለልኩሞ ካብ ጸላእተይ ደሓንኩ ስለ ቃላቱ እግዚአብሔር ዝተመስገነ ይኹን ዳዊት ካብ ኢድ ጎልያድ ካብ ኢድ ሻኦል ካብ ኢድ አቤሴሎም ወዱ ካብ ካልኦቱን ካብ ንጉስ ጋት ካብ ብዙሓት መሰድሓኖ ነዚ ኩሉ ድሕነት አምላኽ ዘኪሩ ዝበሎይ ወእግዚአብሔር ኃይለይ እፍቅረካየ እግዚአብሔር ስኸውሐይ 1 ዕርደይ 2 መናገፊየይ 3 አምላኸይ 4 ዝሃድመሉ ጸግዐይ 5 ዋልታይ 6 ቀርኒ ምድሓነይ 7 ልዕል ዝበለ ኸውለይ 8 ስለ ቃላቱ እግዚአብሔር ዝተመስገነ ይኹን ሓብትና ፍረወይኒ ዝማሬ መልእኽቲ የስማዓልና ክትዝምርሉ ከተመስግንሉ የንብርኪ ብሓዳርኪ ብደቂ ተሓጓሲ ሙሉእ ጥዕና ሕጉስ ህይወት ይሃብኪ امين ربنا امين ليس طبعا اجل اشتاق تكفي بقى كبرنا املاح نمسكنه امين صبو غيركن اشتاق يكونن عبي እግዚአብሔር መስገን ካብዚ ዝዓባ ኣምልኾ የለን ሕራይ ንመዝሙርና ፍሮወይና ሓብትና ዝዘመረቶ ምዝሙዝ ሕራይ ሓብትና ህይወት ፍሮወይና ሓብትና ብጣዕሚ ከምቲ ቦና ዝበልዎ ብጣዕሚ ቨሪ ጽብቕቲ መዝሙር እያ ንኹልኻ ልብኻ ትንክፍ ቴንኪዩ ኣነ ከዓ ምስ ሰዓት ከይድ ኮይና ተሰሚዓትን ዘላ ዳዊት ምዕራፍ 73 25 26 أنبيا أمين 24 كاب 24 سكع 26 بمخرخة ختمرحني دحرون ناب كبري تقبلني إخا أب سماي بجك كخا من علوني نعاها كبر خبكوس أم درز دوليا يبلين سجاين لبين انت مهمني أقوى أملاخ نزل عالم كوحي لبي كفلين إيو كفلين إيو لبي كفلين إيو سوري كفلين إيو هو أيوة كفلين إيو تعبير مسكين قال ايوه تسمع لنا ثانك يو بنا قال ايوه تسمعني نعخا خبر خبكس ام مدريز دلي باللين برجكخا من علوني قال ايوه تسمع لنا حراي كالوت مزمورنا اسكمس قال እግዚአብሔር ነተሓሕዞ ኩሉ ግዜ ከምቲ ኣቦታት ቅዱስ ቤተ ክርስቲያን ዝምሁሩና እንታይ ዝብል ዘለኹ ወይ እንታይ ዝሰምዕ ዘለኹ ንብል ድሕራይ ከዓ ምንጪ ናይዚ ዝብሎ ዘለኹ ቃል ኣምላኽሲ ኣበይ ዝርከብ ታሳልሰይቲ ከዓ እዚ መዝሙር እዚ ንዓይ ሎሚ እንታይ ወእግዚአብሔር ኃይለይ እፍቅረካየ ኣብ ንኸዶ ዘበለ ኃይልና እግዚአብሔር ከምኡ ምዃኑ ኃይልና ጸግዕና ምዃኑ እንዳስተንተና ክንከይድ ብምኽርኻ ክትመርሓኒ ዳሕራይ እውን ናብ ክብሪ ክትቀበለኒ ኢኻ
ኣብ ሰማይ በጀካኻ መን ኣሎኒ ንዓኻ ካብ ረኸብኩስ ኣብ ምድሪ ዝደልዮ የብለይን ስጋይን ልበይን ተማህመነ እኳ ኣምላኽ ንዘለኣለም ከውሒ ልበይን ከውሒ ክፍለይኒ ስለ ቃላቱ እግዚአብሔር ዝተመስገነ ይሁን ሓንቲ ደኽብል ኣቦና ኣቦና እግዚአብሔር ይደግፍ ኣቦና ቀጽል ኣቦና ሕራይ ክቕበለክ ኤፍሮይና ሓተ ይደድሕር ኣቦና ምሳሌ 18:10 ስም እግዚአብሔር ጽኑዕ ግንቢ እዩ ጻድቕ ናብኡ ጎዩ ያዕቆብ ቃል ህይወት የስማዓልና ምሳሌ ሰሎሞን ምዕራፍ 10 ቁጥሪ 15 18 ቁጥሪ 10 18 ቁጥሪ 10 ቃል እግዚአብሔር ጽኑዕ ግንቢ እዩ ስም እግዚአብሔር ጽኑዕ ግንቢ እዩ ጻድቕ ናብኡ ይጎይ ያዕቆብ ጻድቕ ናብኡ ጎይ ይዕቆብ ቃል ህይወት የስማዓልና በሐቂ ጸግዐይ እርደይ እንዲያ ብትኽክል እግዚአብሔር ይደግፍኩም ኣቦና ሕራይ ፍሮይና ሓብተይ ኣብ መንጎ እንዲያውፅያትኒ ኣብ ካልኣይ ሳሙኤል ኮይና ካልኣይ ሳሙኤል ምዕራፍ 22 ካብ 1 እስካብ 51 ትብለ እሞ ብዙሕ ኣላ ምስኣት ኸይድ እያ ምዕራፍ 22 ቁፅሪ ካብ 1 እስካብ 6 ኩለን ኣብ ኣለዋተን ተዘመራ ማለት እዩ ሕራይ ክሳብ 6 ብቤያ ፍሮይና ሓብተይ እሺ ሕራይ ዳዊት ድማ በቲ እግዚአብሔር ንዕኡ ካብ ኢድ ኩሎም ጸላእቱ ካብ ኢድ ሳኦል ዘድሓነላ መዓልቲ እግዚአብሔር ቃል እዚ መዝሙር እዚ ተዛረበ ከምዚ ከዓ በለ እግዚአብሔር ከውሐይ እምባይ መድሓነይ እዩ ኣምላኽ ተስፋ ዝገብሮ ከውሐይ እዩ ዋልታይ ቀርኒ መድሓነይ ግንበይ መህደምየይ እዩ ምቆ መድሓነይ ካብ ዓመድ ተድሕነኒ ነቲ ቅዱስ ግብኦ እግዚአብሔር ጽውዖ ኣለኹ ካብ ጸላተይ ከዓ ድሕን እየ ማዕበል ሞት ከቢቡኒ እሞ ሓይዝ ብላያል ኣፍራሃኒ ኣግማድ ሲኦል ከቢቡኒ መፈንጠራ ሞት መጺኡኒ ብፀበባን እግዚአብሔር ፀዋዕክዎ ናብ ኣምላኽ ዶ ከዓ ተመላለሰ ናብ ኣምላኸይ ከዓ ተመላለስኩ ድምፂ ድማ ካብ መቐደሱ ሰሚዐ ጋዕሪ እውን ኣብ ኣእዛኑ በፅሐ ቃላት ኣምላኽ ክበር ይመስገን አሜን ቃል ህይወት የስማዓልና ፍሮይና ሓብተይ ሕራይ ረዘነት ሓብትና ድና ረዘነት መዝሙር ዳዊት 16 ምሳት መሳሰልቲ ኮይና 16 ወአምላኽ በኣኻ ውከል ኣለኹሙ ሃለወኒ ንእግዚአብሔር ንስኻ ጎይታ ኢኻ ብዘይ ንስኻ ሰናይ የብለይን ኢለዮ ቃል ህይወት ንስኻ ጎይታ ኢኻ ብዘይ እግዚአብሔር ሰናይ የብለይን ሰናይ ኢኻ ሰናይካ ትገብር ኣለኻ እግዚአብሔር ምሳና እንተሊ ኩሉ ሰናይ ምሳና ኣሎ እግዚአብሔር ደዘየሊ ከዓ ሰናይ ነገር ዝበሃል የለን ቃል ህይወት የስማዓልና ሓብትና ረዘነት ቃል ህይወት የስማዓልና ወአምላኽ በኣኻ ውከል ኣለኹሞ ሓልወኒ ንእግዚአብሔር ንስኻ ጎይታ ኢኻ ብዘይ ንስኻስ ሰናይ የብለይን ኢለዮ ሕራይ ሓብትና መምህርቲ ምኒት መዝሙር ዳዊት 118 ካብ ቁፅሪ 14 ክሳብ 17 ካብ 14 ክሳብ 17 መዝሙር ዳዊት 118 ካብ 14 ክሳብ 17 ሕራይ ኣንብበያ መምህርቲ ምኒት ሓይለይን መዝሙረይን እግዚአብሔር እዩ ንሱ እውን ምድሓነይ ኮነ ኣብ ድኳናት ጻድቃን ድምፂ እልልታን ምድሓንን ኣሎ የማነይቲ ኢድ እግዚአብሔር ሓይሊ ትገብር የማነይቲ እግዚአብሔር ልዕል ትብል የማነይቲ እግዚአብሔር ሓይሊ ትገብር ኣላ ብህይወት ክነብር እምበር ኣይክመውትን ግብሪ እግዚአብሔር ከዓ ከዘንቱ እየ አሜን ብህይወት ክነብር እምበር ኣይክመውትን እየ ግብሪ እግዚአብሔር ከዓ ከዘንቱ እየ ቃል ህይወት የስማዓልና ሕራይ መበገሲ መዝሙርና እግዚአብሔር ሓይለይ የፍቅረክ ሕራይ ሓንቲ ከዓ ነክፍትን ሕራይ ፍሮይና ሓብተይ ኣብ መዝሙር ዳዊት ምዕራፍ የብሉን ስታይ ግን ኣብ 56
በቲ ዘፍቀሮ ትእዛዛትካ እውን ባህ ክብለኒ እዩ ኣእዳዊ ድማ ናብቲ ዘፍቀሮ ትእዛዛትካ ከልዕል ስርዓታትካ ከዓ ከስተንትን እዩ ምዕራፍ ክንደያ ፍሮይና ሓብተይ 56 56 ኣይኮነትን 119 ኮይናሲ ከምቲ ጋሜል ዳሌጥ ድብል ኣው እያ ኦካ እንታይ ኣታርእስተ ሕጅረ ኢለይ ሞት እንታይ ትብል ኣብቲ መዝሙር ዳዊት ኮይና ዋው ትብል ዋው ጽብቕቲ ድሓን ክረኽባ ኢና ጋሜል ዳሌጥ ይሄ ዋው እስክንብብያ ሕጂ ፍሮይና ሓብተይ መጨረሻ ዘላ ይንካቲን 47 መስለን በቲ ዘፍቀሮ ትእዛዛትካ እውን ባህ ክብል እየ 47 ጽቡቕ ኣላ 47 ኣዳወይ ድማ ናብ ዘፍቀሮ ትእዛዛትካ ከልዕል ስርዓታትካ ከዓ ከስተንትን እየ ቃል ህይወት ይስማዓና 47 48 እወ ኣብ ቅድሚ ነገስታት ከዓ ምስክራትካ ክዛረብ ኣይከሓፍርን ድማ እየ በቲ ዘፍቅሮ ትእዛዛትካ እውን ባህ ክብል እየ ስለ ቃላቱ እግዚአብሔር ዝተመስገነ ይሁን ኣሜን ራይ መዝሙርና ሓብትና ፍሮወይኒ ፔንሰልቬንያ ቁፅሪ 1 ቁፅሪ 2 ዘሚራትልና ወእግዚአብሔር ኃይለ የፍቅረካየ እግዚአብሔር ሲ ከውሃይ ዕርደይ መናገፊየይ ኣምላኸይ ዝሃድመሉ ፀግዐይ ወልታይ ቀርኒ ምድሓነይ ዕልል ዝበለ ኸውለይ እዩ መዝሙር ዳዊት 70 ካፕተን ዝረኣናየን ምዛ መዝሙር እዚኣ ዝኸዳ መዝሙር ዳዊት 73 24 ክሳብ 26 ምሳሌ ሰሎሞን ምዕራፍ 18 ቁፅሪ 10 ካልኣይ ሳሙኤል ምዕራፍ 22 ክሳብ 51 ግን ክሳብ ቁፅሪ 6 ኢና አንቢብና መዝሙር ዳዊት 16 ካብ 1 ክሳብ 2 መዝሙር ዳዊት 118 ቁፅሪ 14 ክሳብ 17 ናይ መጨረሻ መዝሙር ዳዊት 119 ኣብታ ዋው ትዋህድ እግዚአብሔር ትብል ቁፅሪ 47 48 ስለ ቃላቱ እግዚአብሔር ዝተመስገነ ይኹን ሎሚ መልእኽቲ ይሁዳ ኢና ከነስተንትን ኣምሲና ምናልባት ቶም ድሕር ሒልኩም ዝኣተኹም ካብዚ ቅዱስ ታሪክ እዚ እንታይ ኢና ንምሃር ካብዚ ቅዱስ ታሪክ እዚ እንታይ ንምሃር እንታይ ተረዲእና ወይ እንታይ ኣስተንቲና ኢና ክንርኢ ራያለና ዶ ካብዚ ናይ ሎሚ ታሪክ እንታይ ኣስተንቲና እንታይ ተረዲእና ኣነ እዚኣ ተረዲኣትኒ እዚኣ ኣስተንቲነ ወይ እዚኣ ኣይተረዳእንን ንብሎ እንተሎ كما يوعلكم እግዚአብሔር መስገን እግዚአብሔር ቋሕ ስለዘሎ ገዛ ዝሰርሑ ስለዘለዉ እየ ተሳተፍኩ ግን ሓፃር ንእሽተይ ትሕትና ኣነ ጊላ እግዚአብሔር ዝብል ትሕትና ባርያ እግዚአብሔር ኢሉ ተዛረቦ ይሁዳ እሱ ቁርብ ታሽም ኢለ ስተንቲነ ናይ ብሓቂ ትሕትና ምሂሩና እግዚአብሔር መስገን እግዚአብሔር መስገን ኣብ መጽሓፍ ቅዱስ ንባዕሉ ሓው ጎይታ እናተባህለ ከሎ በተሓረገ ወለዶ ቤት ዮሴፍ በሓደ ምዕባዮም መጽሓፍ ቅዱስ ሓው ጎይታ እናበለ ከሎ ንሱ ክፅሕፍ ገሎ ግን ባርያ ኢየሱስ ክርስቶስ ኢሉ ዝፅሕፍ ማለት እዩ ስለ ቃላት እግዚአብሔር ዝተመስገነ ትሕትና ከዓ ፍረ መንፈስ ቅዱስ እዩ ትሕትና ከዓ ኣንጻር ትዕቢት እዩ እሞ ካብ ዝመልእኽቲ እዚ ትሕትና ፅብቕቲ ሓፃር ግን ታቐንዲ መልእኽቲ ዘበና ኣገልግሎት ክባርኽ ሙሉ ሓብተይ ሕራይ ካልኦት ካብዚ ናይ ሎሚ እንታይ ተማሂርና
أبونا يخفتن ده الرأي رزنت حبته قال هو تسمعنا عندي كم زمل حبتي زبلتها تحتنا كاليت خا تعبيت ودكات كم فنص تعمل زبو تعبيتي بمسكر إنا نس ساتنا إلنا سيطان وان تعبيتي ودي قوة بتخكن كاليتي خاني حسوت مهران ولا تي حتى أصير إلو زيرو كاوت عنا مخانو كفردنا مخانو بقلت ينقرنا اللوزي زين كلتين كاس ستنتن تانيحي قطر شدشتاقن بزو حي تردأت إننتهم سفرون زحادوغو أمبر معروغون زي حالو ملأختي أفاب بنايزل ألم مقاوح دعا تحتي سلمات نتي فردي تعباي معاتي عقروهم أدلو سي قرباي تردأت إنن الرأي وتري شد الشدة قطر شدشتاس تابها هلا دي تردأت نسو هلا هم بحساب كن رأينا سبقت حتى ربنا نشيل خبر الرأي زي قطري شد الشيخ ريامه أره إيش توصلنا ندي أزلا سوعني ما ينفاس الله توصلت مسأنيها الرأي كتل بلا قدمي أنا أخبك دحان كده بناي الله إيش مسألة كي توصلكم أنت حره إيش لا لا تأملك خبر مسألة عليه تسمعنا بدقامي أنا لو ما عندي متسي نفسنا كم زلنا فقري كنبر كم زلنا كنفر كم زيبلنا سباسي أكن بفردي نابتي إحنا زلنا بفقر خمس عوام كم زلنا كم سبوت أنا هاتحسناون بتحسنا بفقر خنا بزلنا بحد يرسي إذن ريو زلنا جزيت مسي زلو مفرادي ولا ما نقرأ مسي زلو أبزي نبر دابلنا خيرو زلو جزي بس خلاص ما كأو تنقى كم زلنا ترد أن نسيامه زين شيء تقولي لي أبناء الهوة يسمع لنا كنفرد كم زي بلنا نسبات بفقري خنسحبهم كم زلنا نايب حق قومي تقدس ميكائيل مسيطان كما قلت كلون زابير يقنا حاد أبولومبر كسعرفو خمزي دفري زي قلز نتوم سفروم زحادة قنبر معرقوم زي حلو ملأختكوا بناء زل على ما وحدة تحت سلمات نتافردي تعباي معلتي عقيرو مالو زيادة رزنة حبتي هو بناي تعقير وما تردعت من اللاندا تأكتاب مجمري أسيد هاي نتوم سفروم زحادو بنبر معرقوم زي حلو ملأختي سي أتردت مننا باي مثلا قراءتي هالندري سبو سيطان سي عنتا باي ابتي تمرتنا تتغيش نيرو سيطان مالسي اتي زسلطنه اتي زلع على كاب ملأخت مالتي حجي زلع على نسچروبيال تقرب أملاخ زنبري دحر نت زنبرو كبرجن أنا كمسجني جب عن نمبر أنا خمسجني بالليل بلا على سلزخونا كل دمسنا يمل أختي بتحتي مسرعية أنا نعايهم تمسجون إن قبل يجمر مالتي تلازي كمي جركا فتيروكم تبلنا ندحر علينا بمهلاوكا فتارينا أخت كون تقل كنكاس نحنا خنتهم تحتي هنا زل مل أختي كنفترهم نخيل دينا لهم حتى مسلو وتهاوك قباء ملايت شعو قدس جبريل وأهيد أمو ملاك سلام انزايبل نقوم ببهلاوين اسكنا أمر فتاري نايب قدس جبريل جن ملاك أملاخنا كسقاب نفلت أبزز زلنا يهادينا نكمت حجي نتوم سفروم زحادوغو مبر معرقوم زي حلو سيطان كودق كله نسخة أملاخي خايلوم مسؤز ودقو ملاك تلو تتاراتيروم أب هو زروا ناقان تخينوم زتروفلو إسغاط فترنا عيتخيلنيخا إلوم زتقاوموخا معرقوم زحلو مستزلنا قزيه حانت تقصخا نببية أب هزكيل معراف
28 ካብ 14 ንስኻ ዘጽልል ቅቡእ ኪሩብ ነበርካ ኣነ ኣብቲ ቅዱስ ከረን ኣምላኽ ኣስፈርኩኻ ኣብ ማእኸል ተኣማን ሓዊ ተመላለስካ ካብታ ተፈጠርካላ መዓልቲ ጀሚርካ ክሳዕቲ ኣበሳት ተረኽበካ ግዜ ብመገድኻ ፍጹም ነበርካ ብብዝሒ ነግድኻ ውሽጥኻ ብዓመፃ መለእ እሞ ሓጢኣት ገበርካ ስለዚ ኣታ ተጽልል ኪሩብ ካብ ከረን ኣምላኽ ከም ርኹስ ደርቤኹኻ ኣብ ማእኸል ተኣማን ሓዊ ከዓ ኣጥፋእኩኻ ስለ ቃላቱ እግዚአብሔር ዝተመስገነ ይኹን ስለዚ ነቶም ሰፈሮም ዝሓደጉ እምበር ማዕርጎም ዘይሓለው መላእኽቲ እግዚአብሔር ብክብሪ ፈጢሩ በጸጋ ክፈጥሮም ከሎ ቅዱስ እናበሉ ንእግዚአብሔር እናመስገኑ እዮም ክነብሩ ንእግዚአብሔር እንደዘይ ማዕርጎም እንደዘይ ሓልዮም ግን ኣብቲ ቦታ ክነብሩ ኣይክእሉን እዮም ኣዳምን ሔዋንን ኣብ ገነት ክነብሩ ተኾይኖም ነቲ እግዚአብሔር ዝሃቦም ትእዛዝ ክሕልው ኣለዎም ነቲ እግዚአብሔር ዝሃቦም ትእዛዝ ምሰፍረሱ ግን ኣብ ገነት ከሰፍሩ ብቑዓት ኮይኖም ኣይተረኽቡን እግዚአብሔር ካብ ገነት ኣውፂኡ ናብ ምድሪ ፋይድ ክሰጎም ከሎ ንኸይምለሱ ከዓ ዘንበልብል ሰይፊ እሳት ዘቐመጠ ኪሩቤል ኣቐሚጡ እዩ ስለዚ ኣብ ማዕርግና ኣብቲ እግዚአብሔር ዘቐመጠና ቦታ ከቢርና ንነብር እቲ እግዚአብሔር ዝሃበና ሕድሪ ምስ እንሕልሉ እዩ ብቐረባ ግዜ ክገልጽዎ ከለው መምሃራን ወንጌል ኣብ ልዕሊ ገዛና ኣብ ናሕስናይ ገዛና ነቐምጦ መብራህቲ ኣብ ልዕሊና ነቐምጦ መብራህቲ ክህብ እዩ እቲ ከብርህ እንድሕር ዘይክኢሉ ግን ኣብኡ ክቕመጥ ኣይክእልኒ ንዕውፂኻ ትጉሕፎ ካልእ ዘበሪህኻ ተቐምጥ ማለት ስለዚ ነቶም ሰፈሮም ዝሓደጉ እምበር ማዕርጎም ዘይሓለው መላእኽቲ ካብ ሰይጣን ጀሚርካ ምስ ሰይጣን ዝወደቑ ኣጋንንቲ ንብምልኦም ይመልከት ብድሕሪ እውን ካብ ነቢያት ይኹን ካብ ሃዋርያት ይኹን ከም በዓል ይሁዳ ዝመሰሉ ሰፈሮም ዝሓደጉ ነቶ ሰፈሮም ዝሓደጉ ማዕርጎም ዘይሓለው ይሁዳ ሃዋርያ እዩ ነይሩ ምስቶም 12 ማዕርጉ ስለ ዘይሓለወ ግን ወዲቑ ጠፊኡ ኣብ ክንድኡ ከዓ ኣብቲ ናቱ ቦታ ማትያስ ተተኪኡ ማለት በሪሃ ክትከውን ተስፋ ገብር በሪሃ ቡናይ በሪሃ ኣለ ህይወት ይስማዓልና አሜን አሜን ንኹላና ህዝቅኤል ክንደያ ነይራ ትንቢት ህዝቅኤል ምዕራፍ 28 ካብ 14 ክሳብ 17 ኣንቢበ ማለት እዩ ቃል ህይወት ይስማዓልና ኣነ ደክተና ቦናን እሽተይ ወካል ሰበና ሶሪ ሕራይ ወትሓብተይ ቀጽል ብጣዕሚ ናይ ብሓቂ ጽቡቕ ኢና ንምሃር ዘለና ኣነ ከዓ ሞር ከስተክ ኩላሲ ክሪኣ ከለኹ እዛ ሕጂ ሎማዓንቲ ተምሃርናያ ኣብ ኩላ ንዓይ ከትሕዛ ከለኹ ሲ ኣብ ንጹህ ዝኾነ ናይ እምነት ክህልወና ኮይና ንዓይ ትርዳእ ንኩላ ክሕዛ ከለኹ በዚ ሎም ዓመት ኣብዚ ለዘለናዮ ግዜ ብዙሓት ኢሉ መንፈስ ናይ መንፈስ ኢሎም ዘስሕቱ መዓት እዮም ዘለዉ የማን ብፀጋም ሕጂ ኣብዚኣ ተጽንዕቲ ዝኾነት እምነት ክትህልወና ኣብታ ዝኣመናያን ከዓ ኒውን የጆብ ክንብል ከም ዘይብልና ኣክቹዋሊ እቲ ብናይ ብመንፈእቲ ነብስናስ ብመንፈስ ከነብሎ ከም ዘለና ነቲ እምነት ሲ ሓደ መዓልቲ ዝከረኒ ቦና ናይ ሎሚ ሰም እንዲኹም ገለ ምሂርኩምና ነርኩም ኣብ ናይ ገላትያን ኣብዚ ኖት ጽሒፈ እያ ነይረ ገላትያን 5 ረስዐ መስለኒ እንታይ ትብል እያ ሃብን ተቓልተ እወ ገላትያን 5 እወ 22 እንታይ ኣትብል ተንፍረ ናይ መንፈስ ፍረ መንፈስ ቅዱስ ተምፍር መንፈስ ቅዱስ እሳስ ክትህልወና ኣለና ነቲ እምነትና ዘጽንዕ ንሳተን የን ኢልኩምና ኣብ 6 ኣብ 9 ኢኹም ክስታይ ጌርኩም ማ ነርኩም ተዘይተጋጊ ብሰለስተ ጌርኩም ቅድምተን ሰለስተ ክህልዋ ሓደ ሓራይ እተን ፍቕሪ ሓጎስ እርቂ እተን መጀመርታ ካብአን ከዓ መሊሽካ እቲ ዓቕልን ለዋሕትን ህያውነትን እታ መሊሽካ ከዓ እታ እንታይ ህድኣትን ይኣኽለኒ ምባልን ሕጂ እዚኣተን ኩለን ነቲ መንፈስና የበርትዖ ማለት እዩ መንፈስና ክብርትዖ ከለካ እቲ እምነትና ይብርትዕ ማለት እዩ ሕጂ እዚኣ ኩላ ተማሃርናያ ኣጠቃሊላ ምዝና ሕጂ ናይ መንፈስ ዝመሃርኩም ናተን 9 ንዝኾነ መፂኡ ካብዚ ሕማቕ መንፈሳት ዝመፁ ዘለዉ
منقص ينبلن عقوتات انتحر تصنيعنا خوينا تسمعني بحصيرك بخام أردا صبغت بتعمل نتا እምነት ምስ ፍረ መንፈስ ቅዱስ ኣብዛና ኢሎም እዩ ምዕራፍ ቁፅሪ 3 በተሓንሳእ ንቅዱሳን እተዋህበት እምነት ክትጋደሉ ጽሒፈ ክመኽረኩም ናይ ግዲ ኾነን በተሓንሳእ ንቅዱሳን እተዋህበ እምነት ስለዚ እምነት መዓልቲ ዝጫጫሕ መዓልቲ ዝፈሪ ዘይኮነሲ እምነት ብጎይታና ኢየሱስ ክርስቶስ ሓንሳብ ምስ ተዋህበት ቅዱሳን ንእምነት ሃዋርያት ስዒቦሞ እዚ ቅዱስ እምነት ከዓ ካብ ወለዶ እናወለዶ ናበና እናተሰጋገረ መፅዩ በተሓንሳእ ንቅዱሳን እተዋህበት እምነት ኣብዚኣ ያተኪሩ ስለዚ እዞም በዛ ንቅዱሳን ዝተዋህበት እምነት ጸኒዖም ፍረ መንፈስ ቅዱስ ዝፈርዩ ኣብቲ ናይ ዘለዓለማዊ ህይወት ነዛ አንጻሩ ዝኻደ ከዓኒ እቲ ባህርያት እንታይ ከም ዝኾነ እንዳገለጸልና ኸይድሞ ቃል ህይወት የስማዓልና ህይወት ሓብትና አሜን ቃል ህይወት የስማዓልና በና አራይ ካልኦት ሓዴና መምህር ሳራ ميت يخنزل لخنا عدينا ممر سارة هيجي يوم هيوت حفتين أبيلاتوس خمون وسيكم له بزعبات أمنتنا كنت أتنينا كنهز كنقادرون كم زلنا تماهرنا نات ونا انت انت كنقادر بلناسي بامنتنا كنصنع امنتنا صنيعنا كنهز كم زلنا تماهرنا قالوا بمصنع بمفلاط بممهار نفسنا دما كم منفس قدوس تفلي هيوت كيهلونا مالتاوي كنصر كم زلنا بعبايت صنو انا ونبختكم إلو بقالو كم زعتولنا نحن مسو كنصنسي وقتاوي كنصر كم زلنا نتوم زدخمو دما نحن فررت خيكونس بفقر حيزنا حبيبنا نفتقونو مقدخ ملسو كنصر كم زلنا ፈተና ድማ ዘይውዳእ ምዃኑ ነዚ ሸይጣን ድቃስ ከም ዘይብሉ ነታ ቤተ ክርስቲያን ከፍርሳሞ ተጋገዩ መምህራን ዘስሕቱ ክህሉ ከም ዝህሉ ግን ንሕና ምስ ኣምላኽ ጸኒዕና ንኦሙን ብፍቕሪ ሒዝና ኣብ ዝሓሸ መገዲ ክኸዱ ክንሕግዝ እቲ ትምህርቲ ብዙሕ እዩ ከምዚ ሂወት ሓፍተይ ዝበለቶ بتعمين جن نهناسي أيناي مجدي أصنيعنا كن تصنع جن بالتبابل على هو تسمع لنا هنا ممر سارة نبحكي ملغتي هدا أبزن تاي جالس زلوا خمسة دينا ممر سارة خطقصو صنحنا بعال كستيومه منافقان زبهالو بعال كستيومه وي أنصار أمنت زخونو بعال كستيوم زي كونس نابتن تكباراتي مالت أبتن تكبارات كنا نصنع خلنا حجي زين تكبارات زي انس مسحي اللوادي اللوان انت اللين كخمي قرك علينا خيل قالوا تسباتكم زلوهم كي لكم ناخ خمي قرنا لليوم نابتن تكباراتي أو كتر ربعته قال سبات كاب قدم نزفر دزت تصحفو فرحات أملاخ زي بلوم نتسقى أملاخنا نابرخسات زلوتوه نتحدى بينو جزاءن قويتا إيسوس كريستوس زخحدوه سلوخ يلوم أتيومكم اللويل أبروحو قايكونن يزبل مالت كسيلو أو كسر شومنت مسنا يزخا أزياتهم كم وغيرهم بحلمهم نسقو أميركسوه نقويتنات يقاللو نمعرقات كربون يصرفوا اللوي أو كسر عسرته زياتهم قنانة زي فلتوا يصرفوه بتبهر يوم كم تم أمره زي بلوم مساتات غيرهم زفلتوا وبؤنة رأسهم يدفئوا اللو كسر عسرته خلته زياتهم بزي فرحات مساخاتكم النابلعن رؤسهم زقاسيو أبتناي فقر ما أدخم سياقيتهم نفاس نيو نجو زدفو ما يزي بلو دمنا زي فريا خلتا سعزموتا كابسرن تمنقوسا أوام حقايو من دابله لتي تقبارات يزقلز سلازي إيدنا نابكالوت كي واتاودنا زياتنا بهيوتنا خهلوا خميقرنا بعلهنا نسكان نقبرن
ነብስና ምሰጽረና ካልኦትኩም ዝመሰሉ ሰባት ምክንያቱ ሕማቅ ዕርክነት ንጽቡቕ ልማድ የባላሹ እዩ ስለ ዝብል ካብ ከንዘን ክልተ ኣተውኪሩ እዩ ትምህርቱ ዛዚሙ መልእኽቲ ይሁዳ እሞ ቃል ህይወት የስማዓልና ሰማዕናዮ ከዓ 30-60 ሚእቲ ሰናይ ፍረ የፍርየልና ዝኾነ ሓሳባት ተልና ቅበለኩም ነዘይኮይኑ ኣቦና ብመላከ ሰላም ቃል ምዕዳን ሂቦም ብጸሎት ክዓጽውልና ነቦና ናብ ኣውደ ምሕረት ነቦና ብመላከ ሰላም ብክብሪ ናብ ኣውደ ምሕረት ዕድም ፍሮይኒ ኢዳውጽ ያላ ኣቦና ናይ ዓንተበይ ከይትኸውን ኢለ ሕራይ ፍሮይኒ ሓብተይ ናይ ዓንተወዩ ግን ድሓነይ ኣብ ቀሽ ስለዝበሉኒ ቆሩ ክብል ኩለን ጽቡቕ ኢለና እየን ግን ከምቲ ንዓይ መተረዳእኒ ድማ ነተጋገየ ሰቲ ብፍቕሪ ክንመልሶም ዘለና እንደገና ሓቀልጢፍና ንክንቅየር ንክንጠልእ ከዓ ከም ዘይግባአና ከዓ ተቢሉ ምክንያቱ ኩሉ ግዜ ዝድመሃረና ትዕግስቲ እዩ ወላ ነተጋገይ እውን ብትዕግስቲ ሕሊፍና ናብቲ ዝሓሸ መገዲ ክንመልሶሞ ንሕና እውን ሽዑ እቲ ክርስትና ነቢርናሉ ማለት እዩ ተረዲእና ማለት ብጣዕሚ ኣብ ቁፅሪ 21 ሕራይ ጽቡቕ ኣብ ፍቕሪ 21 ንርእስኹም ብፍቕሪ ሓልዋ ምስ በለ ቁፅሪ 22 ንገሊኦም ነቶም ዝጠራጠሩ ኣረድእዎም ቁፅሪ 23 ንገሊኦም ካብ ሓው መንጢልኩም ኣናግፍዎም ንገሊኦም ድማ ነቲ ብስጋ ዝረኸሰ ክዳን እናጸላእኩም ብፍርሃት ደንግጽሎም ስለዚ ነቶም ዝጠራጠሩ ከመይ ገረድኦም ከነረድኦም ከም ዘለና ንገሊኦም ነቶም ካብ ሓው መንጢልኩም ኢሉ ድሮ ኣብ ጸገማት ዘለው ናይ እምነት ጸገማት ናይ ሓጢያት ጸገማት ካብቲ እያድ ከነድሕኖም ከም ዘለና ንገሊኦም ድማ ነቲ ብስጋ ዝረኸሰ ክዳን እኳ እናጸላእኹም ብፍርሃት ደንግጽሎም እግዚአብሔር መስገን መጀመሪያ ነብስና ናጻ ምዃና ከነረጋግጽ ካልኣይ ከዓ ከምኡ ዓይነት ከጋጥም ከሎ ከመይ ጌርና ክንሕዞን ከም ዘለና ይኽዘኻኺርክና ፍረወይና ሓብተይ ቃል ህይወት የስማዓልና ኣነ ናይ ዓንተበይ መሲል ንኽሓልፋ ሓሲበ ኣቦና እግዚአብሔር ይደግፍኩም ኣቦና ዘኻኺሮምኒ ሕራይ ኣቦና ናባኹም ኣውደ ምሕረት ሕራይ ክብርና ምስጋናን ንኣምላኽ ይኹን ቃል ህይወት ስማዓልና ኣቦና ከምኡ እውን ሓወና መምህር ተኽሉ መመልሽኡ እግዚአብሔር ዝጸግኡ ምግላጹ ድማ የብዛሓልካ ግዜኻ ይባርኽ ቀሊል ምድላው ኣይኮነን እሞ ኣብ ኩሉ ትገብሮ ድማ ኣምላኽ ሓይሊ ይሃብካ መዝሙር ዝዘመር ክፍሮይና ሓብትና ዝማሬ መላእኽቲ የስማዓልና ከምኡ ነዛ ረዛን መልእኽቲ ይሁዳ ኩልኩም ተረዳእኩም ተስተንተንኩሞ ንኩልና ዝኸውን ሓሳብ ዘካፈልኩም ዘይተረዳእኩም ድማ ኩልና ንምሃረሉ ሕቶ ዝሓተትክን ድማ ኩልኩም ዘመን ኣገልግሎትኩም ይባርኽ ኣነስታ ክጅምር ከሎ እያ ይሁዳ ባርያ ኢየሱስ ክርስቶስ ኢሉ ክጅምር ከሎ እያ ከስተንትና ጸኒሐ ምክንያቱ ኣምላኽ ቅድሚ ብፍልጠትና ቅድሚ ብግዜና ቅድሚ ብገንዘብና ቅድሚ ብኩሉ ነገርና እንታይ እዩ ዝደሊ እንተዳኢልና ትሕትናና እዩ ዝደሊ ብዙሕ ፈሊጥና ትሕትና ዘይብልና እንተዳኣ ኮይኑ ሰይጣን እንታይ ኣውዲቕዎ ትዕቢት እዩ ኣውዲቕዎ ስለዘይፈልጥ ኣይኮነን ወዲቑ
ደንቆሮ ስለ ዘይተማሃረ ኣይኮነን ወዲቁ ታይዳ ትዕቢትዩ ኣውዲቅዎ ስልጣን ብስልጣኖም ተዓቢዮም ዝወደቁ ኣለዉ ብሃብቶም ተዓቢዮም ዝወደቁ ኣለዉ ብፍልጠቶም ብጥበቦም ተዓቢዮም ዝወደቁ ኣለዉ እንታይ ስለ ዝኾኑ ትሕትና ስለ ዘጥፍኡ ከምቲ ኣቦና ዝገለጹልና ይሁዳ ይኹን ያዕቆብ ከምቲ ኣብ ማቴዎስ 13 ተገልጹ ኣሕዋት ጎይታ ተባሂሎም እዚኦም ደይኮኑ ኣሕዋቱ እናበሉ ዝግለጹ ዝነበሩ እዮም ሓውኻ ሃብታም ሓውኻ በዓል ስልጣን ሓውኻ ድማ ድተማሃረ እንድሕር ኮይኑ ብሃብቱ ብስልጣኑ ብትምህርቱ ኣብ ክንድና ኣምላኽ ተመስግነሉ ኣብ ዘመንና እንታይ ትዕበየሉ ኢኻ ኣነኮ ሓውኹስተ እየ ሓወይኮ ከምዚ እዩ ንሕናኮ ከምዚ ኢና ኢሉ ሰብ ይዕበ እዩ ይሁዳ ግና መጀመርያ ጽሕፈቱ ባርያ ኢየሱስ ክርስቶስ ኢሉ እዩ ጀሚርዎ ከምዚ ክትብል ከላ ሓፍትና ሙሉ እንታይ እያ ኣዘኪራትኒ ኤልሳቤጥ ነዴና ቅድስት ድንግል ማርያም ኣብ ወንጌል ሉቃስ እንታይ እያ ኢላታ ኣብ ቁፅሪ 43 ምዕራፍ 1 ሉቃስ ኣደ ጎይታይ ናባይ ክትመፂ እዚ ካበይ ኮነለይ ኣይላታ መልሲ ናይ ኣዴና ቅድስት ድንግል ማርያም ግና እገርም እዩ ኤልሳቤጥ ናታ ኣይሂባታ ኣደ ጎይታይ ኣደ ፈጣሪየይ ናባይ ክትመፅሲ እዚ ካበይ ኮነለይ እንሆ ድምፂ ሰላምታ ከም ሰማዕሁ ኣብ ከርሰይ ህፃን ብሓጎስ ተሰራሰረ እቲ ናይ 6 ወርሒ ድቂ ኮይኑ ዮሃንስ መጥምቅ ኣብ ማህፀና ዝነበረ እሱ እውን ሰላምታ ቅድስት ማርያም ምስ ሰምዐ ብሓጎስ ኣብ ማህፀና ዲኡ ኮይኑ ድማ ከም ዝተሰራሰረ ድሕሪኡ እዚ ሰሚዓ መልሲ ናይ ኣዴና ቅድስት ድንግል ማርያም እንታይ ይነሩ ቁፅሪ 46 ክሳብ 49 ማርያም ድማ በለት ነብሰይ ንእግዚአብሔር ትዕብዮ መንፈሳይ ከዓ በአምላኸይ በቲ መድሓንየይ ባህ ይብሎ ውርደት ባርያኡ ስለ ዝረአየ እቲ ሓያል ዓብይ ነገር ገይሩለ እሞ ስሙ ቅዱስ እዩ እንሆ ካብ ሕጂ ኩሎም ወለዶ ብፅእቲ ክብሉን እዮም ታቐንዲ ድልያ ዘለኹ እንታይ እያ ማርያም ድማ በለት ነብሰይ ንእግዚአብሔር ትዕብዮ ይኽደነና እምበር ሎሚ ሓደ ወዳና ሓንቲ ደ ፀሓፊት ቀበሌ እንድሕር ኮይኑ እንድሕር ፀሓፍ ቀበሌ እንድሕር ኮይኑ ነተን ከባቢ ምእታው ምውፃእ ትኽእልን ኣደቲ ሰማይን ምድርን ዝፈጠረ ኣደቲ ኩሉ ዝኽእል ኣደ ጎይታይ እንዳተባህለት ከላ ገና ውርደት ባርያኡ ስለ ዝረአየ እቲ ሓያል ዓብይ ነገር ገይሩለይ እዩ ኢላ ኩልና ፀፀጋን ኣሎና መመክሊትና ድማ ኣሎና መክሊት ዘይብሉ ዋላ ሓደ የለን ሰብኣይ ይኹን ሰበይቲ ዓብይ ይኹን ንእሽተይ ጥሩሑ ዝተፈጥረ ዋላ ሓደ የብልናን ንኣምላኽ ነገልግለሉ
ኣገልግልና ድማ በረኸት ህይወት እንረኽበሉ ኣምላኽ ንኹልና ዝሃበና ኣሎ እቲ ዝሃበና ኣምላኽና ኩሉ ግና ብምንታይ ክንገብሮ ይደልየና ብትሕትና ኣምላኽ ብትዕቢት ኣይርከብኒ ትዕቢት ስለምንታይ ትቀድማ እዩ ዝብል ንውድቀት ትቀድማ ሰብ ክወድቕ እንድሕር ኮይኑ መጀመርያ እንታይ እዩ ዘርኢ ትዕቢት እዩ ዘርኢ ሰብ ልዕል ክብል እንድሕር ኮይኑ ሰብ ክዕወት እንድሕር ኮይኑ ሰብ ድማ ካብ ኣምላኽ መጎስ ክረክብ እንድሕር ኮይኑ ድማ እንታይ ክገብር ኣለዎ ትሕት ክብል ድማ ኣለዎ እሞ ንሕና ድማ ኩልና ኣብዚ ዘለና ኣብ ተፈላለየ ኮይና ንሰምዕ ዘለና ካብ ዓበይትና ክሳዕ ንኣሽቱና መመክሊትና ፀጋና ኣሎና ነታ ተዋሃበትና ፀጋ ዓባይ ትኹን ንእሽተይ ብዙሕ ይኹን ሒደት ግን ብምንታይ ክንገብሮ ብትሕትና ክንገብሮ እንሆ ተሓያል ብውርደት ባርያ ርእሲ እቲ ሓያል ዓብይ ነገር ገይርለ እዩ እቲ ኤልሳቤጥ ትዛረቦ ዘላ ንበይኑ እቲ ዴና ቅድስት ድንግል ማርያም ትምልሶ ዘላ ድማ ንበይኑ ገርም እዩ ኣደ ጎይታይ ናባይ ክትመፅእ እዚ ካበይ ኮነለይ መንፈሰይ ብኣምላኸይ በቲ መድሓኒይ ባህ ይብሎ ውርደት ባርያኡ ስላ ዝረኣየ እቲ ሓያል ዓብይ ነገር ገይርለይ እዩ መጀመርያ ካብ ኣዴና ቅድስት ድንግል ማርያም ድማ ልክዕ ከምዛ ይሁዳ ባርያ ኢየሱስ ኢሉ ጀመራ ካብ ኣዴና ቅድስት ድንግል ማርያም ድማ ትሕትና ኢና ንምሃር እሞ እግዚአብሔር ንኩልና ናይ ትሕትና መንፈስ ይልኣኸልና ዝኩሉ ብዓለምና ንሪኦ ዘለና እንታይ ዝፈጠሮ እዩ ትዕቢት ዝፈጠሮ እዩ ሰለስተ ወርሒ ገይሩ ራብዓይ ወርሑ ሚሳኤላት ለይትን መዓልትን ከማይ ዝዘንም ዘሎ ኣብ ኢራናን ኣብ ከባብን እንታይ ዝፈጠሮ እዩ ትዕቢት ዝፈጠሮ እዩ ንሕና ንሕይል ንሕና ንበልፅ ኣፅዋርና ካብ ኣፅዋርኩም ይብርትዕ ዝብል ኣብ መንጎኦም እንታይ ዘተንሶ እዩ ትዕቢት ዘተንሶ እዩ ትዕቢት ድማ ናይ መን እዩ ናይ ዲያብሎስ እዩ ስለተዓበየ ዲያብሎስ ወዲቁ ሁሉና ፀኒሖም ኣቦና እሞ እግዚአብሔር ኣምላኽና እዚ ዘመን ከቢድ ዘመን እዩ ዘመን ኣንነት ዘመን መንከማይ ዘመን ትዕቢት ዘመን ንነብስኻ ልዕሉ ኩሉ ገርካ ምውሳድ ዘመን ንዓኻ ዝመስል ከም ዘየለ ስኻ ልዕሉ ኩሉ ምዃንካ ኩሉ ትኽእል ምዃንካ ዝረኣየሉ ዘመን እዩ ኩሉ ንኽእል ኣብ ትሕቲ ክርስቶስ ትሕት እንተበልና ኣነ ባርያ ክርስቶስ እየ እንድሕር ኢልና ኩሉ ክንክእል ኢና ኩሉ ክንገብር ኢና ኣብ ኩሉ ክንበፅሕ ኢና ኩሉ ክሰልጠና እዩ ብኩሉ ክንዕወት ኢና ብትዕቢት ዝጀመርናዮ ግን እጅመር እምበር መወዳእትኡ ውድቀት እዩ ዘለዓለማዊ ድማ ሞት እዩ ዘምፅእ ትሕትና ግና ህይወት እዩ ዘምፅእ ካብ ኣምላኽ መጎስ ኣብ ቅድሚ ኣምላኽ ክብሪ መወዳእታ ድማ ህይወት ዘለዓለማውነት እዩ ዘውርስ እሞ ንሕና ድማ ነቲ እተዋህበና መክሊት ነቲ እተዋህበና በቲ እነገልግሎ ኩሉ ብዓይኒ ፍቅሪ ትሕት ኢልና ከነገልግሎ ኩሉ ግዜ ድማ ክርስትና ድማ ዕሽነት ኣይኮነን ኣብ ማእኸልኩም ስልኹ ኢሎም ኣትዮምኹም ኣለዉ ዝብል ኣሎ ከም ክርስቲያናት ድማ ከነስተባህል ክንበኣስ ኣይኮናን ክንፃረፍ ኣይኮናን ግን ተኣኪብና ከይንብተን ተሰሪሕና ከይንፈርስ ተተኺልና ከይንንቀል ተቃሪብና ከይንረሓቅ ግና ክንሕሉ ድማ ይግባአና
ሰብ ክንጎድእ ዘይኮንና እንታይ ደኣ ንሕና ስሉኽ ኢሎም ኣትዮም ከይጎድኡና ንሓድነትና ጠንቂ ንፍቅርና ጠንቂ ንምህናፅና ጠንቂ ንምእካብና ጠንቂ ከይኮንና ድማ ተኽንገብር ክንሕሉ ብምንታይ ብትሕትና ኣምላኽ ክገልጸልና ኣምላኽ ኣእምሮ ክህበና ነቶም ስሉኽ ኢሎም ዝኣትውን ንመጥፍኢ ዘይኮነ እንታይ ደኣ ንመምለሲኦም ምኽንያት ክንከውን እግዚአብሔር ንኩልና ይሓግዘና ናይ ብሓቂ ሓንቲ ምዕራፍ እያ ግን ምልእቲ መፅሓፍ እያ ቀላል ምዕራፍ ኣይኮነትን እሞ እግዚአብሔር ድማ ብከምዚ ክንነብር ኩልና ይሓግዘና ስለ ኩሉ እግዚአብሔር ክብሪ ምስጋና ንዑ ይኹን እሞ መደብና ብጸሎት ክንዓጹ ስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። ቅዱስ እግዚአብሔር አምላክና ስለ ሁሉ ተመስገን። ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃብካና ነታ ዝሃብካና ሰዓትን መዓልትን ድማ ኣምላኽና ብከምዚ ኣብዚ ቅዱስ ጉባኤ ንሕና ክንዛረበካ ብጸሎት ጀሚርና ዳሕራይ እውን ንስኻ ክትዛረበና ብቃልካ መደብና ጀሚርና ክንፍፅም ስለ ዝገበርካና ክብርን ምስጋናን ንኻ ይኩን አሜን። ኣምላኽና ጸሎትና ይኹን ኣገልግሎትና ተልእኾና ኩሉ ድማ ብትሕትና ክኸውን ንስኻ ሓግዘና አሜን ካብ ትዕቢት ሓልወና ኣምላኽና አሜን ንስኻ ብትዕቢት ኣይትርከብን ኢኻ ብትዕቢት ዲያብሎስ ጥራሕ ይድርከብ ንስኻ ብትሕትና ብዓቕሊ ኢኻ ትርከብ እሞ ኣምላኽና ትሕት ኢልና ብዓቕሊ ከነገልግለካ ጸጋ ካብዝሓልና አሜን ኩሉ ኣብ ዓለምና ንሪኦ ዘለና እውን ትዕቢት ዝፈጠሮ እዩ ሰብ ንሰብ ጣፋእ ዘሎ ደም ድፋሰስ ዘሎ ሃገር ንሃገር እውን ዝፋለስ ዘሎ ትዕቢት ኣንነት ምን ከማይ ዝፈጠሮ እዩ ኣምላኽና ከምቲ ልቢ ንጉሲ ኣብ ቅድሚ ኣምላኽ ከም ውሓዝ መስኖ ይተባሃለ ነቶም መን ከማና ዝብሉ ድማ መን ከም እግዚኣብሔር ክብሉ ንላዕሊ ገጾም ክጥምቱ ልዕሊኦም ከም ዘሎ ክፈልጡ ታሕቲ ምዃኖም ክርድኡ ስኻ ሕሹ ክበለልና ሰላም ንዕርቂ ንዘተ ክሓስቡ ድማ ልቦም ተንክፍ ስለ ኩሉ ተመስገን ኣምላኽና ኣብ ሕማም ዘለው ፈውሰልና ኣብ ሓዘን ዘለው ፃናናዓልና ተጨኒቆም ዘለው ርህበሎም ጠሚዮም ፀሚኦም ዘለው ንስዓልና ስጋ ብነፍሲ ተኣስር ፍትሓልና ፋሕ ዝበለ ኣክበልና ኣብ ፀበባን መከራን ዘለው ድማ ኣምላኽና መሰረ ፍጠረሎም ጾምና ባርኸልና ቀድሰልና ናይ በረኸት ናይ ረድኤት ጾም ግበረልና ቦታትና ሃዋርያት ከም ተቀበልካሎም ንዕና ድማ ተቀበለልና ሰላማ ጀሚርካ ብሰላም ኣፈፅመና ዝወፈሩ ድሓኒ እትወልና ኣብ ንሑቕ ናብ ቀረባ ገሾም ዘለውን ዝገሹ ዘለውን ድማ ኣምላኽና ናብ መገሾኦም ብሰላም እትወልና ካብ መገሾኦም ድማ ብሰላም ምለሰልና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣወሳናን ደገልና ካብ ክፉ ኣድሕነና እምበር ብፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ወእግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ፍታሕ ወይ ስረይ ሲና ኣምላክን መድኃኒነ ኢየሱስ ክርስቶስ ካኒከ ካናት ሰራይ ኃጢአት ደምሳሲ ኣበሳ ወልዱ ለብሩ ከሳቴ ብርሃን እንቶም ዓብየ ካህናት ወዓብየ ዲያቆናት
إدوان سايرغو صنات بسمكم كن فتانون صحانه يرسينا سكلوان سميات زيو مهارن كرسس مل 10 تغلتين زيو مهارن كشوس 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 كمون بنت اجزتنا مريم مهارن كرسس مل 10 تغلتين بنت اجزتنا مريم كشوس بنت اجزتنا ماركس بنت اجزتنا مريم هنكشوس بنت اجزتنا مريم هنكشوس بنت اجزتنا ماركس بنت اجزتنا مريم هنكشوس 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 بنت اجزتنا مريم مهارن كرسوس صقا غويتانا ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ብልዕለይና ብልዕሊ ኩልኩምን ኣብ ልዕሊ ኣብ ዘለናዮ ቦታን ዕፅፍን ድርብን ኮይኑ ይውረድ ክብረና ምስጋናን ንኣምላኽ ይኹን እግዚአብሔር ቀበሎ እግዚአብሔር ስምዓና ኣብ ሰማይ ይዕረግ ተማሃርናያ ድማ ኣብ ልብና ሓድራልና ብሩኽ ምሽት ብሩኽ ለይቲ ትግበረልና አሜን አሜን ጸለ ተማህለልናዮ ኩሉ ቅድሚ እግዚአብሔር ዓሪጉ መዓት ዘቁርር ምሕረት ዘውርድ ይግበረልና ተማርናዮ ቃል እግዚአብሔር ከዓ 30 60 ሚእቲ ሰናይ ፍሬ ፍሬልና አሜን ሰላማ ጀሚሩ ብሰላም ዘፈጸመና ልዑለ ባህሪ ፈጣሪና አምላከ ቅዱሳን ናይ ባህር ምስጋና ብፀሓዮ ከምቲ ሎሚ ብሰላም ጀሚርና ብሰላም ክንውድእ ዝረዳእና ዝመጽእ ጉባኤና ብድሓነ ሰላም ዓቂቡ በዚ ቅዱስ አገልግሎት በድሓን ብጥዕና ብሰላም ክንራኸብ ናይ እግዚአብሔር ቅዱስ ፈቃድ ይኹነልና ነቶም ለይትና ሰላም ለይቲ ይግበረልና ነቶም መዓልትኩም ከዓ ሰላም መዓልቲ ይግበረልኩም ብሰላም ይራኸበና አሜን አሜን ስለዝነበረና ናይ ትምህርቲ ጊዜ እግዚአብሔር ዝተመስገነ ይኹን ቃለ ሕይወት የስማዐልና ብሩኽ ምሽት አሜን አሜን ቴንኪ አባታትና ቃል ህይወት የስማዐልና ጽቡቅ ተማሂርና ድሃን ያለም ተመስገነ ይኹን ድሓን ሕደሩ ኩሉ አሜን ሰላም ለይትና ኩላህና ቃለ ህይወት የስማዐልና ቦታትና ዲያቆን መምህር ተኽሉ ኩልኩም አሜን አሜን ብሩኽ ለይቲ አሜን ንኩላህና ቃለ ሕይወት የስማዐልና አሜን ቃለ ሕይወት ይስማዕና አገልግሎትኩም ይባረክ ብሩኽ ለይቲ አሜን ኩላህና አገልግሎት ይባረክ እግዚአብሔር ለዋም ለይቲ አሜን አገልግሎትኩም ኩሉ እግዚአብሔር ይባርኩም አሜን ናይ ኩላህና አገልግሎት ይባረክ እግዚአብሔር አሜን أبونا ቃለ ሕይወት ይስማዕና አሜን አሜን نقول تباركوا ليتي قبل بنا درقة نقول الله من حدثنا አሜን አሜን صلاتكم ذكرنا بتاعتنا ጸሎት ቅዱሳን ምሕረት ኩሎም ቦታትና ምስ ኩላህና ይኹን آمين سلام አሜን ብሩኽ ለይቲ አሜን